እቲ ፊልም ክጅምር ኣህሚን ህያክ ዝተባህለ ሰብ ኣብ ባስ ውሽጢ ኮይኑ የርኤና። ኣህሚን ካብቶም ኣብቲ ከተማ ዝነበሩ ሰብ ሃፍቲ ሓደ ብምባሩ መብዛሕትኡ ግዜ ባስ ኣይጥቀምን። ሃንደበት እታ ባስ ጎማኣ ይትኮስ። በዚ ምኽንያት ድማ እቲ ኣውቲስታ ነቲ ኣውቶቡስ ክቆፃፀር ኣይከኣለን። ድሕሪ ዝተወሰነ ድማ ንሓንቲ ድምፂ ሓደ ቆልዓ ክረግፃ ይቃረብ። እንተኾነ ግን ብዘይተፈለጠ ነገር እቲ ኣውቶቡስ ጠጠው ክትብል ከኣለት። ኩሉ ሰብ ኣብ ውሽጢ ስምባደ ብምንባሩ ብኸመይ እታ ባስ ጠጠው ክትብል ከም ዝኸኣለት ክሓስቡ ይከኣሉን። ኣህሚን ግን ንሓንቲ ሮዛ ክዳን ዝተኸደነት ጓል ብጥርጣረ ይጥምታ። ኣህሚን ናይታ ጓል ገጽ ክርኢ ብዙሕ እኳ እንተፀዓረ ግን ኣይኮነሉን። ብኻልእ ኣህሚን ደቂሱ ከሎ ቴሌፎኑ ተደዊሉሉ ይበራበር። ዝተደወለሉ ዘይፈልጦ ቴሌፎን ኮይኑ ምፍርራሕ ዝተሓወሶ ዘረባ ይዛረብዎ። እንተኾነ ግን ኣህሚን ባዕጊቡ ብምንባሩ ቴሌፎኑ ብምዕፃው ሸለል ይብሎ። ኣብ ካልእ ትዕዝብትና ሮዛ ክዳን ተኸዲና ነታ ባስ ዘድሓነታ ጓል ንላለ። ሽማ ዶ ቦንጉሱን ትበሃል። ቦንጉሱን ስራሕ ትደሊ ስለ ዝነበረት በብትካሉ ወረቐት ትእቱ ነበረት። ብተወሳኺ ቦንጉሱን ብዘርኢ ንዝተሓላለፍ ሓይሊ ረኺባላ። ካብ ቁልዕነታ ትሒዛ ብደቂ ሰባት ዘይከኣሉ ነገራት ንሳ ግን ብሓይላ ብዙሕ ነገር እንዳገበረት ይዓብያ። ቤተሰባ ሓይሊ ከም ዘለዋ ዝፈለጡ ክትውለድ ከላ ነበረ። ኣብቲ ግዜ እቲ ኣብ ልዕሊ ደኳተር ሓደጋ ፍፂማ ነበረት። ኣዲኣ ናይ ዞርኦም ሓንቲ ተቐፅል ሰብ ንሳ ምዃና ምስ ፈለጠት ካብ ኩሉ ሰብ ሓቢኣያ ዕብያታ። ሓደ መዓልቲ ቦንጉሱ ኣብ መንገዲ ሓደ ሰብ ንሓደ ኣውቲስታ ካብ ኣውቶቡስ ኣውሪዱ እንዳቐጥቆጦ ከሎ ተዓዘበት። ናብ ፖሊስ ደዊላ ነቲ ነገር ሪፖርት ክትገብር ኣብ ዝፈተነትሉ እዋን እቲ ሰብ እንታይ ትገብር ከም ዘላ ስለ ዝፈለጠ ናብ ኣይመፅእ። ቴሌፎና ተቐቢል ድማ ካብቲ ቦታ ንክትከይድ ይነግራ። እንተኾነ ግን ቦንጉሱ ብዓቕሊ ቴሌፎና ንክህባ ለመነቶ። እቲ ሰብ ግን ብፅፍዒት ይሃርማሞ ዳግማይ ካብቲ ቦታ ክትጠፍእ ይነግራ። ምስቲ ሰብ ዝሰርሑ ክልተ ረጎድቲ ሰባት ድማ ንዓ ክሃርሙ ይመፁ። ኣብቲ ግዜ እቲ ቦንጉሱ ትዕግስታ ተወዲኡ ክትተሃራረም ጀመረት። ንክልቲኦም ድማ ብሓይሊ ሃሪማ ናብ ሓደ ናይ ኮንስትራክሽን ሑፃ ዝመልአ መኪና እተወቶም። ድሕሪ እዚ ምስቶም ሰባት ዝሰርሕ ቶም ዝተባሃለ ሰብ እውን ይመፅእ። ቦንጉሱ ድማ ዓርኪ ናይቶም ዝሃረሞቶም ሰባት ምዃኑ ምስ ፈለጠት ቴሌፎና ስለ ዝሰበሩላ ንሱ ካሕሳ ክህባ ተሓቶ። ቶም ግን ሓይላ ስለ ዘይተረድአ ንሱ እውን ብፅፍዒት ክሃርማ ወሲብል። ቦንጉሱ ድማ ብዘይ ሓዘኔታ ኢዱ ሰበረቶ። ነቲ ዝሰበረቶ ኢዱ መሊሳ ብምዕራይ ቀጥቀጠቶ። ቦንጉሱን ነዚ ኩሉ ነገር ትገብረሉ ዝነበረት እቲ በዓል ሃፍቲ ኣህሚን ጠጠው ኢሉ ኩሉ ነገር ይዕዘብ ነበረ። ኣህሚን ንመጀመርያ ግዜ ምስ ረኣያ ስምዒት ናይ ፍቕርን ፍርሕን ተሰሚዕዎ ነበረ። እንተኾነ ግን ሓይላ ኣፍሪሕዎ ብስቕታ ካብቲ ቦታ ሃደመ። ድሕሪ እዚ እቶም ብቦንጉሱ ዝተቐጥቆጡ ሰባት ተኣኪቦም ክስ መስረቱላ። እቲ ጉዳይ ሒዝዎ ዝነበረ ፖሊስ ድማ ናይ ኣጋጣሚ ኮይኑ ንቦንጉሱን ወዲ ገዛውታ ጉግ ድዩ። ጉግ ንቦንጉሱን እንዳተቋየቆ ከሎ ነዞም ሰባት ብዘይገበርዎ ሃሪማቶም እንተኮይና ክትእሰር ምዃና ይነግራ። ቦንጉሱ ድማ እቶም ሰባት ጥፍኣተኛታት ምዃኖም ክትእምን ፈተነት። እንተኾነ ግን ነዚ ክምስክረላ ዝኽእል ሰብ ስለ ዘይነበረ ናብ ቤት ማእሰርቲ ክትኣቱ እያ። ኣብቲ ግዜ እቲ ግን ብናይ ቦንጉሱ ፍቕሪ ዝተጠቕዓ ኣህሚን ኣብቲ ቦታ መፀ። ኣህሚን ድማ እቲ ዝኾነ ኩሉ ኣብ ርሑቕ ኮይኑ ይከታተል ነይረ። እዚ ኩሉ ሽግር ናይቶም ሰባት ከይጋዩ ሕጂ ድማ ኣብ ልዕሊ ቦንጉሱን ሙሉእ ምስክርነተይ ይህብ ኣለኹ ብምባል ንቦንጉሱን ነፃ የውፅኣ። ድሕሪ እዚ ቦንጉሱን ናብ ናይ ኣቦኣ ድኳን ከደት። ኣቦኣ ንጓሉ ብዝረኣየሉ ግዜ ሕጉስ ነበረ። እንተኾነ ግን ኣዲኣ ጓላ ዝደለየቶን ነገር ስለዘይማልኣትላ ኣብ ዝረኸበታ ሰዓት ትፀርፋ ነበረት። መሓዙት ጌ ተመርዕምዮም ንስኸ ግን ከምዚ ኢልክለኺ በቃ ሓደ ሃፍታም ተመርዓው ሞ ሂወትና ቀይርዮ እንዳበለት ትቆየቋ። ኣህሚን ድማ ናብ ቤት ፅሕፈቱ ክኣቱ ከሎ ኩሎም ሰባት ብኣኽብሮት ሰላም ይብልዎ ነበሩ። ኣህሚን ናብ ናይ ስራሕ ቦትኡ ካብ ዘይመፅእ 2 መዓልቲ ስለ ዝገበረ ብዙሓት ስራሓት ተደራሪብዎ ነበረ። እንተኾነ ግን ኣህሚን ሓሳቡ ኩሉ ምስ ቦንጉሱ ስለ ዝነበረ ክሰርሕ ኣይከኣለን። ንፀሓፊኡ ቦንጉ ድማ ናብ እንዳ ፖሊስ ክኸይድን ትማሊ ተኸሲሳ ዝነበረት ጓል ሙሉእ ኣድራሻ ከምፀሉ ይነግሮ። ቦንጉ ድማ ከምቲ ዝተባሃለው ናብ እንዳ ፖሊስ ብምኻድ ምስኣ ዝራኸበሉ ዕድል ፈጠረ። ኣብ ሓደ ሬስቶራንት ኮፍ ኢሎም እንዳተዘራረቡ ድማ ሓላፊኡ ሓላዊቱ ክትከውን ከም ዝደሊ ይነግራ። ቦንጉሱ ግን ፍሉይ ሓይሊ ከም ዘለዋ ፈሊጡ ጋርዱ ክትኮኑ ስለ ዝሓረያ ነቲ ሓሳብ ኣይደገፈቶን።
ካብቲ ቦታ ቅድሚ ምኻዳ ግን ቦንግ ብሚልዮናት ከም ትኸፈል ይነግራ። ቦንጉሱ ነቲ ደሞዝ ምስ ሰምዐት ሓሳባ ቀይራ ነቲ ስራሕ ክትሰርሖ ወሰነት። ንጽባሒቱ ቦንጉሱ ነቲ ስራሕ ንምስራሕ ተዳልያ ናብ ናይ ኣህሚን ቤት ጽሕፈት መጸት። እንተኾነ ግን ቦንጉሱ ዘይተጸበየቶ ነገር ይገጥማ። ኣህሚን ቅድሚ ስራሕ ምጅማራ ፈተና ተፈቲና ክትሓልፍ ከም ዘለዋ ይነግራ። እቲ ፈተና ትፍተኖ ምስ ጸሓፊኡ ቦንግ ክኸውን ከሎ ዝተወሰነ ናይ ስፖርት ምዃኑ ይነግራ። ወሲኹ ነቲ ፈተና እንተሓሊፋቶ ሕጂ ስራሕ ክትጅምር ከም ትኽእልን ነቲ ክፍሊት ከም ትረኽቦ ይነግራ። ቦንጉሱ ባእሲ ከም ዘሎ ምስ ፈለጠት ነቲ ጸሓፊ ቦንግ ሃልሜት ክገብር ትነግሮ። እዚ ክትብል ከላ ብንዕቀት ትዛረብ ከም ዘላ ጌሮም ወሰድዎ። እንተኾነ ግን ሃልሜት ደልዮም ሰምጽኡ ናብቲ ፈተና ኣተዉ። እቲ ጸወታ ድማ ብሓደ እግርኻ ጠጠው ብምባል ሰብ ደፊእካ ክትወድቕ ወይ ድማ ብኽልተ እግርኻ ጠጠው ንምግባር ነበረ። ቦንጉሱን እቲ ጸወታ ካብ ዝጅመራ ትሒዛ ካብቲ ዝነበረቶ ቦታ ኣይተንቀሳቐሰትን። እቲ ጸሓፊ ቦንግ ድማ እንዳነጠረ ናብ ቦንጉሱ ይኸዳ። ቦንጉሱ ድማ ብብርካ ጥራሕ ምስ ተፈኣቶ ከይዱ ምስ መንደቕ ይጋጮ። ቦንጉሱን ሃልሜት ግበሩሉ ዝበለቶ ነዚ ነበረ። ቦንግ ኣብ ርእሱ ጉድኣት ወላ እንተዘይበጽሖ ግን ኣብ እግሩን መቐመጭኡን ጉድኣት በፂሕዎ ስለ ዝነበረ ናብ ሆስፒታል ተወሰደ። ኣህሚንን ቦንጉሱን ድማ ኣብቲ ቤት ጽሕፈት ነበሩ። ኣህሚን ድማ እቲ ፈተና ብዝግባእ ስለ ዝሓለፈት ንስራሕ ድልውቲ ምዃና ይነግራ። ቦንጉሱ ድማ ንዑ ሓላዊት ኮይና ንነዊሕ ግዜ ካብ ምስራሕ ንላዕሊ ኣብ ስራሓ ንፍዕቲ እንተኮይና ካልእ ዕቤት ናይ ስራሕ ከዳልወላ ትሓቶ። ኣህሚን ድማ ኣብ ሓለዋ ስራሓ ንፍዕቲ እንተኮይና ናይ ስራሕ ዕቤት ከም ዝገብረላ ቃል ኣተወላ። ክልቲኦም ድማ በዝተሰማሚዖም ይፈላለዩ። ቦንጉስን ንምሸቱ በይና ንገዝኣ ትኸይድ ነበረት። ሰዓት ዋላ እንተኸዳ ስራሕ ብምርካባ ተሓዊሳ ስለ ዝነበረት ግን ወልሓደ ይስተውዓለትን። ብዘፍርሕ መንገዲ ኣብ ትኸደሉ ዝነበረት እዋን ድማ ብድሕሪኣ ዝሓልፍ ሰብ ዘሎ ኮይኑ ይስምዓ። እንተኾነ ግን ተጠውያ ትርእየሉ ዝነበረት እዋን ወልሓደ ስለ ዘየለ ጉዕዛኣ ቀጸለት። በቲ መንገዲ ኣብ ዝተወሰነ ደቓይቕ ፍልሊ ሓንቲ ጓል ንበይና ትኸይድ ነበረት። እዛ ጓል ጸሊም ቆቢዕ ዝገበረ ሰብ ብሕቡእ ይከታተላ ከም ዘሎ ዝተውዓለት። እቲ ሰብ ናብ እንዳቐረበ ዝመጸሉ እዋን ንምህዳም ኣብ ዝፈተነትሉ ግዜ ስለ ዘይከኣለት እቲ ሰብ ኣብ ኢዱ ይእትዋ። ኣብ ዝተወሰነ ደቓይቕ ፍልሊ ድማ ፖላይስ ዘስካሕካሕ ቅትለት ከም ዝተፈጸመ ሪፖርት በፂሕዎም ናብቲ ቦታ መጹ። ከምኡ ዓይነት ቅትለት ኣብቲ ቦታ ተፈጺሙ ስለ ዘይፈልጥ እቶም ናይቲ ገዛውቲ ነበርቲ ሰባት ሰንቢዶም ነበሩ። ኣህሚን ነዚ ምስ ሰምዐ ብዛዕባ ተደደው ኢሉ ዘፈራርሖ ሰብ ንቦንጉሱን ይነግራ። ቦንጉሱ ድማ ንምንታይ ንፖሊስ ከም ዘይሓበረ ተሓቶ። ኣህሚን ከዓ ኣብ ልዕሊ ፖላይስ ብዙሕ እምነት ከም ዘይብሉ ይነግራ። ኣብ ኩሎም ሚድያታት ብዛዕባ ቅትለት ይቃላሕ ብምንባሩ ኣእምሮኦም ነፃ ንምግባር ወሰኑ። ኣህሚን ምስ ቦንጉሱን ናብ ቡቲክ ከደ። ብዙሓት ክባራት ክዳውንትን መፀባበቕን ድማ ገዝአ። ኩሎም ዝገዝኦም ነገራት ድማ ንቦንጉሱን ኣሰከማ። ብድሕሪ እዚ ንቦንጉሱን ኣነ እዚ ኩሉ ነገር ገዝእ ከለኹ ንዓኺ ወልሓደ ገዛእኹልክን ሓንሳብ ተፀበይኒ ሓደ ነገር ገዚእልክ ክመፅእ ብምባል ተመለሰ። ቦንጉሱ ድማ እንታይ ገዚእለይ ክመፅእ ኢላ ብሃንቆታት ዝፅበየሉ ዝነበረት ግዜ ጀላት ጥራሕ ገዚእላ ይመፅእ። ቦንጉሱ ድማ ነቲ ነገር ሸለሊላቶ ብሓንሳብ ይኻዱ። ኣብቲ ውሽጢ እቲ ፓርኪ ኣህሚን ድሮን እንዳብረረ ይዘናግዕ ኣብ ዝነበረሉ እዋን ቦንጉሱን ድማ ናበይ ከብርር ከም ዘለዎ ትሕብሮ ነበረት። ክልቲኦም ብከምዚ መልክዕ ይፃወቱ ብዝነበረሉ እዋን ኣህሚን ሃንደበት ነቲ ቀታሊ ይዕዘቦ። እቲ ሰብ ጸሊም ብጸሊም ዝተኸደነ ክኸውን ከሎ ብድሮን ይከታተሎ ብዝነበረሉ ግዜ ድማ ካብቲ ቦታ ብቁልጡፍ ይሃድም። ኣህሚን ድማ ነቲ እቲ ሰብ ሒዝዋ ዝነበረ ሞቶ ታርጋ ኣብ ካሜራ ይቐድሖ። ድሕሪዚ ናይቲ በዓል ሞቶ ኣድራሻ ንምርካብ ይምርምሩ ነበሩ። በዚ ድማ ናብቲ በዓል ሞቶ ብሽሙ ዝተመዝገበት ሰብ ምስ በጽሑ እቲ ሰብ ፈሪሑ ካብ ገዝኡ ንክኸዱ ይነግሮም። ቦንጉሱ ድማ ሓይላ ተጠቂማ ነቲ ማዕጾ ከፈተቶ። ነቲ ሰብ ኮፍ ኣቢሎም ብዛዕባ ሞቱ ይሓትዎ ብዝነበሩሉ እዋን ዕድሚ ዝተወሰነ መዓልቲ ከም ዝተሰረቀ ይነግሮም። እቲ በዓል ሞቶ ንብረቱ ስለ ዝተሰረቀ እምበር ምስቲ ገበን ዘራኽቦ ነገር ኣይነበረን። በዚ ድማ ነቲ ሰብ ነፃ ገዲፎሞ ናብ እንዳ ቦንጉሱን ድኳን ይኸዱ። ቦንጉሱን ናብ ድኳኖም ክትወስዱ ከላ ናይ ቤተሰባ ምዃኑ ይነገረቶን። ብኻልእ ድማ ኣዲኣ ንቦንጉሱን ምስ መሓዙታ ኣብኡ ኮፍ ኢላ ነበረት። ጓላ ምስ ጽቡቕ ወዲ ጠጠው ኢላ ምስ ረኣየታ ድማ ኩለን መሓዙታ ብሓንሳብ ይጥምትኦ።
ኣህሚን ናይተን ዝጥምትኦ ዝነበራ ሓድሽ ነገር ይኾኑ ምኽንያቱ ቦንጉሱን ዝነገረቶ ነገር ኣይነበረን። ድሕሪዚ ክልቲኦም ካብቲ ድኳን ምስ ወፁ ኣዲኣ ጓለይ ጽቡቕን ሃፍታምን ሰብ ክትምርዖ እያ፣ ስለዚ ብዝሰሙን እዚ መርዓ ክህልው ኢላ ተዛረበት። ንምሽቱ ቦንጉሱ ናብ ገዛ ኣብ ዝመጸትሉ መሓዝኣ ኪንግሽም ኣብ ገዛ ትጽበያ ነበረት። ንኪንግሽም ድማ ብዛዕባ ሓላፊኣ ነገረታ። ቦንጉሱን ስእሊ ናይ ሓላፊኣ ካብ ዌብሳይት ደልያ ረኣየታ። ኪም ድማ ኣመና ጽቡቕን ሃፍታምን ስለ ዝኾነ ከም ገለ ጌራ ኣብ ኢዳ ክትእትው ከም ዘለዋ ነገረታ። እታ ኩሉ ግዜ ትጨቃጨቕ ናይ ቦንጉሱን ኣዲኣ ድማ ሕጂ ጽቡቕ ነበረት። ንጓላ ድማ ጽቡቕ ምርጫ ከም ዘለዋ ነጊራ ብዙሕ ግዜ ኣብ ገዛ ይትኹኒ ምስኡ ውፅእ ውፅእ ክትብለኪ ምስኡ ክትዘናግዐን ግዜ ክትሕልፍን ይደልለኹ በለታ። ቦንጉሱን ኣዲኣ ትብላ ነገር ዋላ እንተዘይገበረት ግን ንኩሉ ነገር ሕራይ እንዳበለት ሰምዓ ነበረት። እዚ ከምዚ ኢሉ ከሎ እቲ ፖሊስ ጉግዱ ናብቲ ገበን ዝተፈጸመሉ ቦታ ኸደ። ጉግዱ ካብ ኣባላት ተፈልዩ ዝመጸሉ ሓድሽ ነገር እንተሃለወ ኢሉ ነበረ። እንተኾነ ግን ወላ ሓደ ነገር ስለዘይረኸበ ነቲ ቦታ ገዲፍዎ ይኸይድ። ጉግ ካብቲ ቦታ ምስ ከደ ኣብ ዝተወሰነ ደቓይቕ ፍልሊ ሓንቲ ጓል በቲ መንገዲ ሓደ ጸሊም ክዳን ዝተኸደነ ሰብ እንዳተኸታተላ መጸት። እቲ ጸሊም ክዳን ዝተኸደነ መጀመርያ ነታ ጓል ዝቐተላ ግብነኛ እዩ። እቲ ቐታሊ ነታ ጓል ብኻራ ኸትከዓ ከሎ ግን ካልእ ሰብ ኣብቲ ቦታ ስለዝመጸ ገዲፍዋ ይሃድም። ድሕሪ ደቓይቕ ድማ ፖላይስ ናብቲ ቦታ ይመጹ። ጉግ ድማ ቅድሚ ዝተወሰነ ደቓይቕ ኣብቲ ቦታ ስለዝነበረ እዚ ነገር ብድሕሪኡ ብምፍጻሙ ኣመና ሕሪቕዎ ነበረ። ኣህሚን ካብ ገዝኡ ኮይኑ ነቲ ዜና ብቲቪ ይሪኦ ነበረ። ምናልባት ድማ እቲ ቐታሊ ናብኡ ብቴሌፎን ዝድውል ሰብ ክኸውን ስለ ዝኽእል ኣመና ፈሪሑ ነበረ። ንጽባሓይቱ ፖላይስ ኣብቲ ቅትለት ዝተፈጸመሉ ቦታ ካሜራታት ተኸሉ። እታ ኣብ ዝሓለፈ ምሸት ብኻራ መጥቃዕቲ ዝበፅሓ ጓል ሕጂ እውን ብሂወት ስለ ዘላ ጉግ ኣብ ሆስፒታል ኮይኑ ክከታተላ ይንገሮ። ቦንጉሱ ድማ ኣብቲ ፈተና ዝሃረመቶ ንምሕታት ናብቲ ሆስፒታል መጸት። ቦንጉ ሕጂ እውን ኮፍ ክብል ይኽእል ኣይነበረን። ንቦንጉ ሓቲታቶ ኣብ ትወፀሉ ሰዓት ነቲ መርማሪ ጉግ ረኸበቶ። ጉግ ድማ ኣብዚ ክፍሊ ውሽጢ ምርመራ ዘድልያ ጓል ኣላ፣ ኣነሸይ ንክሳብ ዝመጽእ ጽቡቕ ጌርካ ሓልውያ ይብላ። ቦንጉሱ ድማ ጉግ ብዝነገራ መሰረት ነታ ጓል ትሕልዋ ነበረት። እንተኾነ ግን ሓደ ናይ ዶክተር ክዳን ዝገበረ ሰብ መጺኡ ሕጂ ኦፕሬሽን ስለዝገብር ቀልጢፋ ክትወፅእ ኣለዋ ኢሉ ይወስዳ። ጉግ ኣብ ዝተመለሰሉ ሰዓት እታ ጓል ኣብቲ ቦታ ስለዘይነበረት ንቦንጉሱን እንታይ ከም ዘጋጠመ ይሓታ። ቦንጉሱ ድማ ዶክተር ናብ ኦፕሬሽን ክፍሊ ሒዝዋ ከም ዝኸደ ነገረቶ። እቲ ነታ ጓል ዝከታተላ ሓቀኛ ዶክተር ድማ ናብቲ ክላስ መጸ። በዚ ድማ ኩሎም እቲ ቐታሊ ሰብ ነታ ጓል ንምቕታል ናይ ዶክተር ክዳን ተኸዲኑ ከም ዝወሰዳ ተረድኡ። ነቲ ቐታሊ ካብቲ ቦታ ቅድሚ ምኻዱ ጠጠው ከብልዎ ዋላ እንተጎየዩ ግን ወላ ሓደ ጠጠው ከየበሎ ካብቲ ቦታ ሃደመ። ቦንጉሱ ድማ ኩሉ እቲ ጌጋ ናታ ምዃኑ ስለዝተሰምዓ ንጉግ ይቕሬታ ተሓቶ። እቲ ቐታሊ ድማ ማስኬራ ገይሩ ነታ ጓል መርፊኡ ወግኣ ነበረ። ነታ ጓል ጥራሕ ዝባና ድሕሪ ምግባር ድማ ፍሽኽ በል እንዳበለ ብካሜራ ስእሊ ይስእላ። እቲ ቐታሊ ቅድሚ ሕጂ ብዙሓት ኣዋልድ ቀቲሉ እዩ። እንተኾነ ግን ናብ ገዝኡ ዘምጽኣ ጓል እዚኣ ጥራሕ ኮይና ካብ ድሕሪ ሕጂ ብዙሓት ኣዋልድ ንምምጻእ ዕላማ ነበሮ። ነዚ ዘርእየና ድማ ነተን ዘምጽአን ኣዋልድ ስእለን ዝሰቕለሉ ብዙሓት ናይ ስእሊ ፍሬም ብምድላው ነበረ። ብኻልእ ድማ ጉግ ብሓለፍቱ ይውቀስ ኣሎ። ናይታ ጓል ዳግማይ ኣብቲ ኢድ ቀታሊ ምእታዋ ሙሉእ ብሙሉእ ናተጎይካ ምዃኑ ተነገሮ። ብኻልእ ኣህሚን ብተደጋጋሚ ኣዋልድ ይቐተላ ስለዝነበራ ናይ ቦንጉሱ ነገር ኣፍሪሕዎ ነበረ። ነዚ ድማ ከም መፍትሒ ብምባል ንቦንጉሱን ሓላዊ የምጸላ። ነቲ ሓላዊ ድማ ቦንጉሱን ፍሉይ ሓይሊ ዘለዋን ነቲ ትውልዲ ሽሑራዊ ሓይሊ ዝተውሃባ እታ እንኮት ሰብ ምዃና ይነግሮ። ብተወሳኺ ንሳብ ትኸደሉ ቦታ ኣብ ዝኾነ ይኹን እዋን ካብኣ ክርሕቕ ከም ዘይብሉ ይነግሮ። ብድሕሪ እዚ ኣህሚን ሓደ ዓቢ ኣኼባ ንምክያድ ናብ ሓደ ቦታ ኸደ። በብቦትኡ ዘለዉ ናታ ሓለውቲ ድማ ንዕኡ ኸጥቅዕ ዝመጽእ ሰብ መን ምዃኑ ብዕይንቶም ይደልዩ ነበሩ። ኣህሚን ናብ ሽቓቕ ኣብ ዝኸደሉ ሰዓት ቦንጉሱ ንበይኑ ክኸይድ ከም ዘይብሉ ነገረቶ። ናይ ኣወዳት ሽቓቕ ድማ ንሳ ካብ ትኸይድ ናታ ሓላዊ ምስኡ ክኸይድ ነገረቶ። ኣህሚን ግን ንኣይ ወላ ሓደ ሓለዋይ የድልየኒ እዩ ነጊረካ ኣለኹ ቦንጉሱ ኣመናያ ተድልየና ካብኣ ከይትርሕቕ ኢሉ ይነግሮ።
ኣህሚን ንዝተዛሪቡ ካብቲ ሽቓቕ ምስ ወፀ ሓደ ጸሊም ብጸሊም ዝተኸደነ ናብቲ ቦታ ኣተወ። በዓል ቦንጉሱን ኣውያት ሰሚዖም ናብቲ ሽቓቕ ኣብ ዝኸዱሉ ሰዓት እቲ ሰብ ብቕልጡፍ ካብቲ ክፍሊ ሃደመ። ኣብቲ መተሓጻጸቢ ክፍሊ ድማ ናይ ቦንጉሱን ሓላዊ መጥቃዕቲ በፂሕዎ ኣብ መሬት ወዲቑ ነበረ። ድሕሪ እዚ ኣህሚንን ቦንጉሱንን ናታ ሓላዊ ናብ ሆስፒታል ኣብፅሕዎ። ቦንጉሱን ድማ ንኣህሚን እቲ ሰብ ካብኡ እንታይ ከም ዝደልን ንምንታይ ከም ዝከታተሎ ተሓቶ። ኣህሚን ድማ ብዛዕባ እቲ ዝከታተሎ ዘሎ ሰብ ወላ ሓደ ዝፈልጦ ጉዳይ ከም ዘይብሉ ይነግራ። ሓደ መዓልቲ ደው ኢሉ ፈራሪሕኒ ብድሕሪ እዚ ኣብ ዙርያይ ዘለዉ ሰባት ከጥቅዖም ጀሚሩ። እስኺ እውን ምሳይ እንተፀኒሕኪ ሓደጋ ዘለዎ ኮይኑ ይስማዓኒ፣ ስለዚ ትደልዮ መጠን ሰልኽበክሞ እዚ ስራሕ እዚ ጠጠው ኣብልዮ ይብላ። እንተኾነ ግን ቦንጉሱ ኣብ ከምዚ ዓይነት ሽግር ውሽጢ ኮይኑ ክትገድፎ ከምዘይትኽእል ነገረቶ። ነቲ ንዕኡ ዝከታተሎን ዘጥቅዖን ዘሎ ሰብ ክሳብ መወዳእታ ምስኡ ኮይና ከም ትበኣሶን ኩሉ ነገር ብሓንሳብ ኮይኖም ከም ዝስዕርዎ ነገረቶ። ኣብ ካልእ ትዕዝብትና ሃይጂ ትበሃል ጽብቕቲ ጓል ቫዮሊን እንዳተፃወተት ንዕዘብ። እዛ ጓል ካብ ጉግ ቴሌፎን ተደዊለላ ንዕኡ ንምርካብ ናብ ቤት ምግቢ ኸደት። መርማሪ ጉግን እዛ ጽብቕቲ ጓልን ፍቑራት እዮም። ጉግ ምስ ኣፍቃሪቱ ከሎ በዓል ቦንጉሱን ይድውልሉ። ንዓኣይሉ ዝቆፅሮ ጋርዲ መጥቃዕቲ ከም ዝበፅሖ ምስ ሰምዐ ጉግ ብናይ ቦንጉሱ ህይወት ክሰግእ ጀመረ። ኣህሚን ድማ ንናይ ቦንጉሱ ህይወት ስለ ዝሓሰበ ካብ ገዝኡ ንኸይትወፅእ ይነግራ። ቦንጉሱ እውን ሕጂ እውን ብሓሳቡ ተሰማምዐትን። ኣህሚን ድማ ደሞስኪ ዕፅፊ ክገብረልኪ ኣብ ገዛይ ድማ ትደልዮ ነገር ከማልአልኪ ጥራሕ ካብ ገዛይ ትውፅኢ ይብላ። ቦንጉሱ ናይ ትሰልዲ ነገር ምስ ሰምዐት ብሓሳቡ ተሰማሚዓ ኣብ ገዝኡ ንምጽናሕ ተሰማምዐት። ብሓንሳብ ክልቲኦም ድማ ናብ ገዝኡ ይኸዱ። ኣብቲ ገዛ ናይ ኣህሚን ሓደ መዓልቲ ምስ ሓደረት እቲ መርማሪ ጉግ ናብኦም ይመጽእ። ንቦንጉሱ እንዳተቋየቋ ድማ ንቤተሰብ ከይፍቀድኪ ኣብ ናይ ዘይትፈልጥዮ ወዲ ገዛ ንምንታይ ተሓድሪ ሕጂ በሊ ንኸይድ ኢሉ ይነግራ። ብኻልእ ኣህሚን ድማ በቲ ሓደ ኢዳ ብምሓዝ ካብቲ ገዛ ናብ ወላ ሓደ ከምዘይትኸይድ ይዛረብ። ኣብቲ ግዜቲ ቦንጉሱ ንጉግ ኣብዚ ገዛ ኮይና ንሰርሖ ስራሕ ስለ ዘለና እምበር ናብ ገዛይ ክኸይድ ኢላ ነገረቶ። ጉግ ድማ ዳግማይ እንዳተቋየቋ እዚ ትብሎ ዘላ ነገር ስድራ ከምዘይቅበልዎ ይነግራ። እንተዘይኣሚንኪ ከርእየኪ ብምባል ናብ ኣዲኣ ይድውል። ኣዲኣ ነቲ ዝኾነ ነገር ኣብ ሰማዓትሉ እዋን ድማ ንጉግ ዘሰንብድ ነገር ነገረቶ። በዚ ድማ በልዚ ወደይ ኣይትረብሾም እንሶም ናይ ገዛ ርእሶም ግዜ የድልዮም እዩ ገዲፍካዮም ውፃእ በለቶ። ብቕፅበት ድማ ናብ ቦንጉሱ ብምድዋል ጽቡቕ ነገር ኢኺ ጌርኪ ምስ ሓላፊኺ ጽቡቕ ግዜ የሕልፊ፣ እዚ ሃፍታምን ጽቡቕን ወዲ ኣብ ኢድና ኽነእትዎ ኣለና በለታ። ቦንጉሱ ናይ ኣዲኣ ሓሳብ ምስ ሰምዐት ንጉግ ብቕፅበት ካብቲ ገዛ ውፃቶ። በዚ ድማ ጉግ ሓንቲ ሰዓት ኣብ ኢደይ ኣስረላ እሞ ሓደጋ እንተበፂሕኪ በዚ ሰዓት ንዓይ ክተፍልጥኒ ትኽእሊ ኢኺ ኢሉ ይነግራ። ኣብታ ምሸቲኣ ድማ ኣህሚንን ቦንጉሱንን ጽቡቕ ግዜ የሕልፉ። ሰዓት መደቀሲኦም ምስ ኣኸለ ድማ ኣህሚን ኣብ መሬት ክድቅስ ከሎ ቦንጉሱ ድማ ኣብ ሳሎን ደቂሳ ብዛዕባ ህይወቶም ይዘራረቡ። ኣህሚን ናይ ብሓቂ ወላዲኡ ዝሰኣኑ ኣብ ግዜ ቁልዕነቱ ነበረ። ካብ ብድሕሪኡ ግን ባዕሉ ፅዒሩ ኣብዚ ዘለዎ ደረጃ ክበፅሕ ከም ዝኸኣለ ይነግራ። ብድሕሪዚ ኣህሚን ምስ ጉግ ዘለዋ ዝምድና እንታይ ምዃኑ ይሓታ። ኣብቲ ሰዓት ድማ ቦንጉሱ ምስ ጉግ ካብ ግዜ ንእስነቶም ብሓንሳብ ከም ዝተመሃሩ ነገረቶ። ንጉግ ካብ ግዜ ንእስነታ ጀሚራ ኣመናት ፎቶ እንተነበረት ግን ከምቲ ፎቶ ነጊራቶ ይትፈልጥንያ። ቦንጉሱን ብዛዕባን ብዛዕባ ጉግ ታሪክ ከይወድአትሉ ድቃስ መፂዋ ደቀሰት። ንፅባሒቱ ንግሆ ካብ ድቃሳ ምስ ተበራበረት ኣህሚን ኣብ ጎና ደቂሱ ነበረ። ቦንጉሱ ድማ ደፊኣቶ እንታይኻ ጌርካኒ ንምንታይ ምሳይ ደቂስካ ኢላ ነብሳ እንዳፈተሸት ተሓቶ። ኣህሚን ድማ ለይቲ ቁሪ ነይሩ ኣብዚ መሬት ድማ ካሕልፎ ስለዘይከኣልኩ ኢሉ ይነግራ። ናይ ቁርሲ ሰዓት ኣኺሉ ድማ ቦንጉሱን ንኣህሚን ብዙሕ ምግብታት ሰራሓትሉ። ኣብ ገዛ ውሽጢ ከምዚ ዓይነት ብዙሕ ምግቢ ካብ ዝበልዕ ነዊሕ ስለ ዝገበረ ኣመነ ይመስክና። ቀፂሉ ነቲ መርማሪ መታዓቢታ ጉግ ድማ ከም ዝፈተዎ ይነግራ። ኣህሚን ወዲ ኮይኑ ብዛዕባ ወዲ ብከምዚ ኩነታት ክዛረብ ቦንጉሱን ሓሪቓ ነቲ ጣውላ ሃሪማ ዘረቡ ጠጠው ተብሎ። ብድሕሪ እዚ ክልቲኦም እቲ መርማሪ ኣበይ ከም ዝበፅሐ ንምፅራይ ናብቲ እንዳ ፖሊስ ከዱ። በዚ ድማ ጉግ በቲ ዝተኸልዎ ናይ ሴኩሪቲ ካሜራ ይከታተሉ ከም ዘለዉ ይዛረብ። ካብታ ዝተኸሉላ መዓልቲ እቲ ቀታሊ ናብቲ ቦታ ከምዘይመፀ ነጊሩ ሓድሽ ነገር እንተሃልዩ ክነግረኩም ኢና ኢሉ የፋንዎም። ድሕሪ እዚ ክልቲኦም ነቲ ፀሓፉ ቦንግ ንምርኣይ ናብቲ ሆስፒታል ከዱ። ቦንግ ዝተሰበረ መቐመጪኡ ክሳብ ሕጂ ሓሾን።
ቦንክን ኣህሚን ኣብ ሆስፒታል ዝሰርሕ ኣዋለኒ ንሱ ንቦንክሱን እንተረኺብዋ ክቐትላዩ እንዳሃደመት ይሒሻ ኢሉ ይነግሮ። እንተኾነ ግን ቦንክሱ ካብቲ ሕክምና ቅድሚ ውፅኣ ሓውቱ ጸሓፊ ዝኾነ ቦንክስ ይረኸበቶ። በስ ድማ ፍሉይ ሓይሊ ዋላ እንተሃለወኪ ኣብ ልዕሊ ደቂ ሰባት ክትጥቀሙሉ የብልክን፣ ኣብ ልዕሊ ሓወይ ዘብፃሕኪ ሓደጋ ከቢድ ኢሉ ይቆየቋ። ቦንክሱ ድማ ኣብ ልዕሊ ሓዉ ንዘብፅሓቱ ጉድኣት ንሓዊ ቅሬታ ተሓቶ። ክልቲኦም በዚ ነገር እንዳተዘራረቡ ከለዉ እታ ጽብቕቲ ጓልን ጉግን ናብቲ ሕክምና ይመፁ። ጉግ ድማ ሃይጂንን ቦንክሱንን የላልየን። ቦንክሱን ድማ ጉግን ናይ ሃይጂን ኢዳ ኣብ ዝሓዘሉ ሰዓት ቅንኣት ይስምዓ። ሃይጂን ምርመራ ንምግባር ናብ ውሽጢ ምስ ኣተወት ቦንክሱን ኣብ ልዕሊ ጉግ ቆየቋ ጀመረት። እዛ ጓል እዚኣ መንያ ካብ መዓት ጀሚርካ ኢኻ ኸ ናይ ካልእ ጓል ኢድ መሓዝ ጀመርካ በለቶ። ኣፍቃሪቱ ምዃና ምስ ነገራ ድማ ቦንክሱን ንሃይሚን ሒዛ ካብቲ ቦታ ወፀት። ኣብ ካልእ ትዕዝብትና መምሃርቲ ቦንክሱን ዝነበሩ ተምሃሮ ቅድሚ ሕጂ ስለ ዝሃረመቶም ንኽፈዲ ይመፁ። እንተኾነ ግን ዕላምኦም ዝነበረ ከይኮነ ንኹሎም መሊሳ ቦንክሱን ኣሳቀየቶም። እቶም ቅድሚ ሕጂ ብቦንክሱን ዝተሃረሙ ሰባት ድማ ክሳብ ሕጂ ካብ ሕክምና ይወፁን። ሓላፊኦም ድማ ኣብ ካልእ ሃገር ብምንባሩ ሕጂ መፂኡ እንታይ ከም ዘጋጥሞም ይሓቶም። ኩሎም ድማ እዚ ኩሉ ነገር ዘብፅሓትሎም ሓንቲ ጓል ምዃና ይዛረቡ። እቲ ሓላፊኦም ብሓንቲ ጓል እዚ ኩሉ ወዲ ክርም ሕፍረት ምዃኑ ስለ ዝተሰምዖ ሓሪቑ ነበረ። ብኻልእ ጉግን ሃይጂንን ምሸት ተራኺቦም ቸኮላታ ይህባ። ሃይጂ ድማ ነቲ ቸኮላታ ጥዒማ እዚ ቸኮላታ ብጣዕሚ ጥዑም እዩ፣ ናትና ሂወት ድማ ከምዚ ቸኮላታ ጥዑም ክኸውን እዩ ዝደሊ ትብሎ። እዚ ከምዚ ኢሉ ከሎ ኣህሚን ድማ ንቦንክሱን ምስ ቤተሰቡ ከላልያ ይወስዳ። ኣህሚን ቅድሚ ናብ ቤተሰቡ ንቦንክሱን ምውሳዱ ንኹሎም ከም ዘይፈትዎም ነገራ። ቦንክሱን ንኹሎም ቤተሰቡ ከም ጋሻ ኮይና ኣብ ዝተዓዘበትሉ እዋን ናብ ገዛ ምስ ተመለሱ ንኹሎም ከም ዘይፈተወቶም ተዛረበት። ኣብቲ ግዜቲ ድማ ኣህሚን ናይ ቤተሰበይ ብዙሕ ጉርሻ ዝወሰድኩ ኣነ እየ፣ በዚ ኢና ዘይንሰማዕ እምበር ሕማቃት ኮይኖም ኣይኮኑን ኢሉ ይነግራ። ኣብ መወዳእታ ትዕዝብትና ሓንቲ ጓል ታክሲ ጠጠው ኣቢላ ናብ ውሽጢ ኣተወት። እቲ ኣውቲስታ ድማ ንሳ ናብ ዝበለቶ ቦታ ይኸይድ ነበረ። እንተኾነ ግን እታ ጓል ዝኣተወቶ መኪና ናይ ተቐታሊ መኪና እዩ። ካብኡ ክትሃድም ኣብ ዝፈተነትሉ ድማ ክኾነላ ብዘይምኽኣሉ ኣብ ኢድ ተቐታሊ ኣተወት። ቦንክሱን ድማ ኣብቲ ከባቢ ብምንባራ ናይታ ጓል ኣውያት ሰምዐት። እቲ ቀታሊ ነተን ኣዋልድ ድሕሪ ምዕጋቱ ንዘሎ ሓበሬታ የጥፍእ። ንቦንክሱ ኣህሚን ኩሉ ግዜ ምግቢ ክተቕርበሉን ዝስተ ክተምፅአሉን ይእዝዛ ነበረ። ሎሚ ግን ሓሪቓ ስለ ዝነበረት ብመፅሙቑ ጽማቕ ኣብ ክንዲ ምጥማቕ ብኢዳ ፀሚቓ ሃበቶ። ንሱ እውን ጥዑም ከም ዝኾነ ይነግራ። ድሕሪ ዝተወሰነ ድማ ምግቢ ክበልዕ ደለየ። ከም ልማዳ ምግቢ እውን ሰራሓትሉ። ነቲ ምግቢ ክተዳልወሉ ከላ ልክዕ ከም ኣዲኡ ነበረት። ብድሕሪዚ ኣህሚን ነቲ ዝከታተሎ ዘሎ ሰብ ኣብ ቀረባ ርሕቀት ኮይኑ ንምርኣይ ናብቲ መዘናግዒ ቦታ ምስ ቦንክሱ ብሓንሳብ ይኸዱ። ነቲ ሰብ ድማ ብድሮን ክከታተሎ ጀመረ። እቲ ሰብ ግን ሽጉጥ ሒዙ ብምንባሩ ክትኩሰሎም ጀመረ። ድሕሪዚ ክልቲኦም ከይሕረሙ ኣብ ሓደ ጉንዲ ተሓቋቂፎም ተሓብኡ። እንተኾነ ግን ኣብ መወዳእታ ኣህሚን ብጨረፍታ ናይ ጥይት ኢዱ ክህረም ከኣለ። ቦንክሱ ሰንቢዳ ዓመና ደሓንዲኻ በጀኻ ተስእ እንዳበለት ክትጭንቕ ትረአ። ብድሕሪ ዝኣማራፂ ስለ ዘይነበራ ሓፋቢላቶ ክትጓዓዝ ጀመረት። ናብ ገዛ ምስ ወሰደቶ ድማ ክትሕክሞ ጀመረት። ድሕሪ ዝተወሰነ ኣህሚን ተረጋጊኡ ቴሌፎን ተደወለሉ። ደዋሊ እቲ ዝከታተሎ ዘሎ ሰብ ነበረ እሞ ሕራይ ድሓን እንታይ ከም ትደሊ ንገረኒ በሎ። እቲ መንነቱ ዘይተፈለጠ ሰብ ግን ትካልካ ከፈራርስ ይብሎ። ኣህሚን ንሓደ ስእሊ ዝተዓዘበሉ ኩሉ ግዜ ብኡ ይፀናናዕ ነበረ። ንቦንክሱ ድማ እቶም ዝቐጥቀጠቶም ሰባት ከም ዝደልይዋ ይነግርዋ እሞ ኣብ ሜዳ ኩዕሶ እግሪ ቆፅርዋ። ብድሕሪዚ ቦንክሱ ናብቲ ቦታ ብዝኸደትሉ እዋን ኩዕሶ ናብኣ መፀት እሞ ሓደ ሰብ ኣቶ ዘይትረብሒ እታ ኩዕሶ ቅልዕያ ይብላ።
بونكسو حريقة نمني خطا نحيديخا خمزيلكا تساربن بمبال نتا قعسو سماي سقالتا بدحرزي نايتوم زقطقطوتوم سبات حلافيኦም ክከታተላ ጀመረ ድሕሪ ቦንጉሶ ምስ መሓዛ ብምዃን ናብ ሲነማ ኸይደን ፊልሚ ዕዘባ ነበራ ትዕዝብተን ወዲአን ካብቲ ሲነማ ምስ ወፃ ድማ ንኣህሚን ረኸበቶ ኣህሚን ድማ ምስኡ ናብ ክለብ ክትከይድ ይነግራ ብድሕሪዚ ኩሎም ብሓደ ኸዱ ቦንጉሶ ብዙሕ ክትሰትን ክትሰስዕን ጀመረት ድሕሪ ዝተወሰነ ድማ ሰኺራ ትገብሮ ትፈልጥ ኣይነበረትን ክትስዕስዕ ከላ ኣህሚን ብዓይኒ ተመስጦ ይጥምታ ነበረ እንተኾነ ግን ኣመና ስለዘኸረት ንኹሉ ሰብ ዘሰንበደ ተግባር ግበረት ድሕሪዚ ተሓጋጊዞም ናብ ገዛ ኣምርሑ ሕጂ እውን ቦንጉሶ ሰኺራ ብምባራ ብዙሕ ትዛረብ ነበረት ኣዲ ኣብ ገዛ ደጊፋ ተእትዋ ድሕረዚ ንኣህሚን ኣዲኣ ሰላም በለቶ ንስኻ ሓቀይ ዋና ትካል ሲኦ ኢኻ ምሽ በለቶ ቦንጉሶ ግን ማማዬ እዚ ትሪኦ ዘለኹ ሰብ ዘይረብሕ እዩ ኣመናዩ ዘሕርቐኒ ከፅላኣካ ሓደ መዓልቲ እኮ በልዮ እዩ ዝመፀኒ በለታ ኣዲኣ ድማ ንኣህሚን ይቕሬታ ኢላ ክትሰክር ከላ ከምዚ ዝገብራ ትገብሮ ነገር ኣይትፈልጥንያ በለቶ ቦንጉሶ ድማ በቃ ሓራይ ንስኻ ከይመሲእካ ናብ ገዛኻ ኺድ በለቶ ንፅባሒቱ ካብ ደቃሳ ምስ ተባራበረት እቲ መጀመርያ ዝሰከረቶ ነገር እንተሃልዩ ዝበለቶ ነገር ነበረ ኣመና ድማ ሓፈረት ፖላይስ ድማ ነቲ ምርመራ ተተሓሒዞሞ ነበሩ በስ ድማ እቲ ቐታሊ ገይርዎ ዝነበረ ጫማ ኣመና ክባርን ብቁፅሪ ጥራሕ ዝምረት ምዃኑ ክፈልጡ ከኣሉ ናብቲ ቐታልን ዓጋትን ሽፍታ ምስ ንምለስ ድማ ነተን ዝጨወየና ዋልድ የሳቅየን ነበረ ሓንቲ ካብኣተን በጀኻ ግደፈኒ ኣደይ ናፊቐየ ኢላ ክትበክት ትስማዕ ቦንጉሶ ድማ ናብ ሓላፊኣ ኣህሚን ደው ኢላ ከተቀባጥረሉ ትረአ ሓላፊ ከመይ ሓዲርካ ጽቡቕ ጌርካ ዶ ደቂስካ በለቶ ኣህሚን ብወገኑ ንስኽስ ጽቡቕ ጌርክ ዶ ደቂስኪ ኢሉ ሕቶ ብሕቶ መለሰ ግን ድሓንዲኺ በለ ቦንጉሶ ድማ ድሓኒ ናይ ትማል ነገር ኣመና ይቕሬታ በጀኻ ኸይትሰጎኒ ሓንቲ ናይ መወዳእታ ዕድል ጥራይ ሃበኒ በለቶ ኣህሚን ብወገኑ ከምኡ እንተኾይኑ ሕራይ ይብላ ኣህሚን ቴሌፎኑ ብምዕፃው ጽብቕቲ ኢኺ ግን ክብል ይስማዕ ብድሕሪዚ ቦንጉሶ እንዳኸደት ከላ ምስ ሰብ ተጋጨወት እቲ ዝተጋጨወቶ ሰብ ድምፁ ሓድሽ ኣይነበረን ምስታ ኣብ ሆስፒታል ዝተጋጨወቶ ሰብ ተመሳሰላ ድሕሪዚ ሙሉእ ሓሳባ ብዛዕባኡ ነበረ ብባቡር እንዳኸደት ከላ ሕጂ እውን ሓንቲ ጓል መጥቃዕቲ ክበፅሓን ክትሰኣቕን ረኣየት ቦንጉሶ ሕጂ ግን ብስቕታ ክትሓልፎ ይደለየትን ድሕሪዚ ኣህሚን ብሓደ ግዜ ብዘሕልፍሉ እንዳፈተዋ ክመፅእ ጀመረ በዝ ድማ ኣብ ናቶ ቤት ጽሕፈት ምስኡ ኮፍ ክትብል ስለ ዝደለየ ቦታ ዳለወላ ዋላ ንሳ ግን ሰሪቓ ካብ ምርኣይ ኣይተቆጠበትን ድሕሪዚ ዲኣ ደው ኢላ ዝተቐድሓቶ ቪድዮ ኣብ ሚድያ ከም ዝተዘርግሐ ነገረታ በዝ ድማ ኣመና ሰንበደትን ሓፈረትን ብቕፅበት ሓደ መፂኡ ክሓምያ ጀመረ እዛ ጓል እዚኣ ጨካንያ ሰብ እኮ ወዲኣ ኣእዳዎም ኣእጋሮም ዓንጋርዶምን ኩሉ ነገሮም እያ ኮ ሰባቢራቶ ማለትሲ ዋ ገለ ሰላይ ኸይትኸውን ብኸመይ ሞ ወዲ ሰብ ማዕረኽ እንደዝሓያል ክኸውን ዝኽእል ዋላስ ኢሉ ክቕፅል ክብል ኣሚን ዋ ነሳ ኮይሉ ኣብኡ ምስኦም ሓቢራ ምህላዋ ረኣዮ ድሕሪዚ ቦንጉሶ ምስ ኣህሚን በይኖም ኣብ ዝነበረሉ ኣጋጣሚ ቦንጉሶ ብጭንቀት ኣመና ኣነ ኮ ሓያል ምዃነ ይደልየ ኣይኮንኩን ማለትሲ ብምርጫ ኣይኮነን በለቶ
ብድሕሪ እዚ ኣህሚን ጨጉራ ክትንክፋ ክብል እቲ ፖሊስ መታዓቢታ ይመጽእ። ነዚ ምስ ተዓዘበ ድማ ኣመነ ይሓርቕ። እቲ ቐታልን ጨዋይን ዕላማ ዝገብሮ ኣብ ኣዋልድ ጥራሕ እዩ። ፖሊስ ናብቲ ቐታሊ ተራእየሉ ዝተባህለ ጋራጅ ክደልይዎ ኸዱ። እንተኾነ ግን ወላ ሓደ ክረኽቡ ይከኣሉን። ሃይቺን ድማ ናብቲ ሆስፒታል ምርመራ ንኽትገብር ከደት። ንናታ ኬስ ዝከታተል ድማ ሓውዶ ቦንጉሱ ነበረ። ሃይቺን ዋላ ንእሽተይ ይኹን ዳ እምበር ነቲ ዶክተር ስምዒት ነበራ። ኣብ ካልእ ትዕዝብትና መሓዛ ቦንጉሱ መፅያ መስተ ንኽገዝኣ ትጭቕጭቓ ነበረት። ነሳ ግን ክትወፅእ ከምዘይትደሊ ነገረታ። ብድሕሪ እዚ መሓዝኣ በይና ወፀት። በስ ድማ እቲ ዓጋቲ ዋልድ ክከታተላ ጀመረ። ምስ ረኸባ ድማ ክቕጥቅጣን ክሳቕያን ጀመረ። ብሓይሊ ብዓፂን ክሃርሞ ክብል ግን ቦንጉሱ መፀት። ንመሓዝኣ ድማ ይቕሬታ መሓዛይ ንዒ ንኺተስኢ በለታ። ካብታ መዓልቲ እቲኣ ጉግ ቦንጉሱ በይና ክትከውን ፍቓደኛ ይነበረን። ናብ ስርሓ ዘብፅሓ ንሱ ነበረ ዝመልሳውን ባዕሉ ማለት እዩ። በዝ ድማ ኣመና ሕጉስቲ ነበረት። ጉግ ስለ ዘፋንዋ ትሕዞን ትጭቦጠን ይጠፍኣ። በዚ ቅንኣት ዝተሰምዖ ኣህሚን ድማ ሎሙዳ ደሓን ዲኺ ይብላ። ደሓኔ መለሰት ቦንጉሱ። ግን ኣመና ሕጉስቲ ነበረት። ብድሕሪ እዚ ብዛዕባ መሓዝኣን ዘሎ ኩነታት ክትሓስብ ግን ድቃስ ኣበያ። በዝ ድማ ሓደ ሓሳብ ሓሰበት። ምናልባት ናብቲ ቦታ በይና ኸይዳ እቲ ዓጋትን ተሒዝዋ ክትቅጥቅጦ ደልያ ናብቲ ቦታ ወረደት። ብድሕሪ እዚ ብድሕሪ ሓደ ሰብ ተንቀፋ። እንተኾነ ግን ኣህሚን ነበረ። ናብ ገዛ ተተሓሒዞም ምስ ተመለሱ ጉግ እውን ብኣይ ጭነቕ ብምባሩ ናብኣ መፀ። ድሕሪኡ ኣነ ኣብዚ ክሓድር እየ ይብሎም እሞ ክልቲኦም ክወዳደሩን ጌም ክፃወቱን ጀመሩ። እቲ ፖሊስ ግን ንፉዕ ነበረ። ብድሕሪ እዚ ብቢራ ምስታይ እውን ተወዳደሩ። ክልቲኦም ሰኸሩ። ቦንጉሱ ድማ ንክልቲኦም ንፋስ ንኽወስዱ ኣንጠልጢላ ሒዛቶም ወፀት። ነቲ ፖሊስ ግን ዝያዳ ኣሚን ትከናኸኖ ነበረት። እቲ ናይቶም ዝቐጥቀጠቶም ሓላፊ ድማ ይከታተላ ነበረ። ኣብ ቀረባ ኮይኖም ድማ ይሪእዎም ነበሩ። ድሕሪ እዚ ንሳ ምስ ከደት ክልተ ወዳት መፁ። ንክልቲኦም ሰኺሮም ደቂሶም ዝነበሩ ድማ ክጉርጉርዎም ጀመሩ። ኣብ መንጎ ግን ቦንጉሱ መፀት እሞ እንታይ ትገብሩ ኣለኹም በለቶም። እቲ ሓደ ድማ ብንዕቀት እንታይ እቲ ክትፅብቕቲ ንዕናይ ምሳና ምሲ ይብላ ዘይፈለጣ ሌባ። ብድሕሪ እዚ ንጉግ ኣብ ሳሎና ደቀሰቶ። በንጻሩና ኣህሚን ድማ ኣብ መሬታ ደቀሰቶ። ኣህሚን ምስታስአ ብዝገበረቶ ነገር ኣመና ተገረመ። ኣብቲ ናይ መጀመርያ ናይ ኣውቶቡስ ሓደጋ ዝረኣነየ ትዕዝብትና ንሳ ዶ ትኸውን ኣድሒናትና ኢሉ ይሓስብ። ዳሕራይ ግን ክላእ ነሳ ኣይኮነትን በለ። ብድሕሪ እዚ ብመኪና ብሓምሳ እንዳኸዱ ከለዉ ሓደ ወዲ በዓል መኪና ንሓንቲ ጓል ብዓውታይ ዘረባ ነበረ። ብድሕሪ እዚ ኣህሚን ቦንጉሱ ገለ ሽግር ከይትፈጥር ብምባል ነቲ ወዲ ክዛረቦ ይኸይድ። ነቲ ነገር ድማ ኣረጋግኦ። እንተኾነ ግን ቦንጉሱ ተሓቢኣ ናብቲ ናይቲ ሰብኣይ መኪና ኣትያ ነበረት። ቀፂላ ነቲ ሰብኣይ ኣብ ጽምዋ ቦታ ጠጠው ከቢላ ነገረቶ። ኣህሚን ግን ነታ መኪና ይከታተላ ነበረ። ትገብሮ ዝነበረት ኩሉ ድማ ተዓዘባ። ቦንጉሱ ንኣህሚን ምስ ረኣየቶ መፂኻ ዲኻ ንኺድበል እታ መኪና ባዕለይ ክዝውራየ በለቶ። ነሱ ድማ ሕራይ በላ። ብድሕሪ እዚ ኣብ ሓደ ጽምዋ ጠጠው ኢሎም ዳዓለሉ። ስምዒ ብሓይልኺ ክትሓፍሪ ደልኒ። ንኣብነት ንዓይ ረኣይኒ ጽቡቕ ግን ድማ ጽቡቕ ኮይነ ስለ ዝተፈጠርኩ ኣማሪረ ኣይፈልጥኒ ተቐቢለ የለኹ። ስለዚ ንስኺ ድማ ብኸመይ ሓይልኺ ብጽቡቕ መንገዲ ክጥቀምሉ ከም ዘለኪ ጥራሕ ሓሳቢ ይብላ። ሃይቺን ንጉግ ሓደ ነገር ክነግረካ ደልየ ነይረ በለቶ።
ቀፂላ ፈታዊት ነብሳ ከምዝኾንኩ ይፈልጥ እየ ክሳብ ሕጂ ምሳኻ ዝነበርክዎ ሕልውቱ ክኸውንን ናይ ሰላም ስምዒት ክስማዓኒ ስለ ዝደለኹ ጥራሕ እየ ሕጂ ግን ልበይ ከም ዝነግረኒ ዘሎ ምስ ካልእ ወዲ እዩ በለቶ ቦንክሱ ድማ ናብ ጎግ ደው ኢላ ሄሎ ምስ በለቶ ጎግ ሕጂ ኣብ ስራሕ እየ ዘለኹ ቅድሚ ምድቃስ ክማዕፆ ዕፀውዮ ዋላ እውን ሓያል ጓል እንትኾንኪ ኣነ ግን በኣኺ ዘኽእለኒ ይኮነን ንዓይ ኩሉ ግዜ ድኽምቲ ኢኺ ይብላ ኣህሚን ምስ ቤተሰቡ ይሰማዕ ኣይነበረን ንሶም ዝጭነቕሉ ንገንዘብ ጥራዩ ነዚዩ ካብ ቤተሰቡ ርሒቑ ዝነብር ንምንታይ ዘይትምርዖ እንዳበሉ ይጭቕጭቕዎ ንቦንክሱ ነድራር ሒዝዋ ናብ ቤተሰቡ ኸደሞ ንዓኣ ክምርዓዎ ምዃኑ ይነግሮም ቦንክሱ ኣመና ሰንበደት ንሱ ተዛሪቡ ምስ ወድአ ቤተሰቡ ድማ ንቦንክሱ ናይ ቤተሰባ ሃፍቲ ክሓትዋ ጀመሩ ቦንክሱ ድማ ንሕና ሃፍታማት ኣይኮናን ኣደይ ንእሽትለይ ድኳን ኣለዋ ኣውያ ትሸይጥ ባባ ድማ እንደ ፎርኖ ባኒ ይስንክት በለቶም እንዳተመለሱ ከለዉ ቦንክሱ ብሕርቃን ንኣህሚን ክትቋየቆ ጀመረት ንምንታይ ከምኡ ኢልካ ተዛሪብካ ዋ ኣደይ ንዝተሰሚዓኮ ክትቋየቆንያ ኣነ ኮ ጓሌ ክብርቲ ይግብኣንዩ ብኻልእ ድማ ኣነ ይፈትወካኒ ንኣኻ ክትምርዓው መን ትደሊ በለቶ ነፅባሒቱ ኣህሚን ሓይላ ክትቋፃፀርን ብፅቡቅ ክትጠመሉን ስፖርት ከስራሓ ጀመረ ከበቲ ስፖርት ዝበሎም ድማ ነገራ እቲ ናይ መጀመርያ መንደቕ ምሕኳር ነበረ ንሳ ግን ከም ኣብ መሬት ዝኸዶ ብቐሊሉ ክድይብ ጀመረት ቀፂላ ዓምና ሙሉእ ደይበ ክውድኦዶ ዋላስ ክወርድ በለቶ ኣብ ቀጻል ድማ ከበቲ ዝበሎም ናይ መኪና ጎማታት ተተሓሒዙ ኣብ መንኮባ ብምእሳር ክትጎቶ ይነግራ እዚ እውን ንዓኣ ቀሊል ነበረ ድሕሪዚ እንዳጎየየ የርክባ እሞ ፅንሕስከ ናበይ ኢኺ ክትከደሊኺ ተዓነት ፍጥረት ኢኺ ክን ይብላ ብድሕሪዚ እታ ንፖሊስ ሓያል ምዃና ዘይነገረት ቦንክሱ ንምሓዝኣ ከመይ ጌራ ከም ዝድሓነታ ምስ ተሓተተት ብዓውታ ከም ዘእወየትን ንሱ ድማ ፈሪሑ ከም ዝሃደመያ ተዛሪባ እቲ ዓጋቲ ድማ ዘይቲ ናይ ሞተር ከም ዝጨኑ ዝነበረ ድማ ሓቢራ ነበረት በቃ ከም ፅርግያ ከም ዝልከየ ነገር ዝጨኑ ነይሩ በለቶም እቲ ዓጋቲ ነተን ዝዓገተን የሳቅየ ናብ ዝነበረሉ እዋን ሓንቲ በጀኻ ኣይትምፃ ምስ በለቶ ንሱ ድማ ኣጁ ከይትፍርሒ ብዙሓት መሓዙት ከም ፃልከይ ብምባል ይስሕቃሞ ማስኪረታኡ የውፅኦ ንሳ ብፍርሓት በጀኻ ኣይትተንክፈኒ ክትብሎ ትሰማዕ ሓደ ሰብ ንኣህሚን ክቆትሎ ብለይቲ ይመፅእ ኣህሚን ድማ ምስቲ ሰብ ክበኣስ ይጅምር ንቦንክሱ ግን ኩሉ ነገር ቀሊል ነበረ ዝሓዞ ባዴላ ምንጢላ ብኡ ሃረመቶ ነፅባሒቱ ኣህሚን ነቲ ዘጋጠሞ ነገር እንዳሓሰበ ድቃስ ሰኣነ መን ከም ዝገብሮ ዝነበረ ንምፅራይ ለይትን ቀትርን የፃሪን ይደሊ ነይሩ በስ ድማ ፍላሽ ወሃቦ ነቲ ፍላሽ ኣብ ላፕቶፕ ከፊቱ ምስ ረኣየ ግን ዝረኣየ ነገር ከኣምን ኣይከኣለን ብዙ ሓዘነ ከምዚ ዝገብሮ ዝነበረ ሓውዩ ድሕሪ ዝናብ ሓዉ ብምድዋል ንምንታይ ከምኡ ይገብር ከም ዝነበረ ይሓቶ ሓዉ ድማ ክቕድሞ ስለ ዘይደሊ ምዃኑ ነጊሩ ይቕረይታ ይብሎ ቦንክሱ ድማ ሓዚኑ ብምርኣያ ከተዘናግዖ ናብ ፅቡቕ ዝበለቶ ቦታ ሒዛቶ ኸደት እሞ ኣዛውሮቶን ኣዘናግዐቶን ኣብ ካልእ ትዕዝብትና እቲ ዓጋቲ ሕጂ እውን ነተን ዝዓገተን ከሳቅየን ይርአ እተን ኣዋልድ ኣብ ዘለውኦ ተኣሲረን ይርብሻን ይጭነቃን ነበራ ገለ ጽኑዓት ድማ ንባዕለን ተጸናኒዐን ንኻልኦት እውን የጸናንዓ ነበራ ሓንቲ ካብኣተን ኣጆኹን ኣይትብክያ ኩላትና እንዳሓቢርና ሓያላት ክንከውን ኢና በጃኽን ተረጋግኣ ሕራይዶ ኢላ ሓነቕነቕ እንዳበለት ተጸናንዐን ሓንቲ ግን ኣዝያ ፈሪሓ ብምንባራ ክትረጋጋ ኣይከኣለትን ትበክን ተስተንትንን ነበረት እታ ደሓን ዝነበረት ድማ ኣጆኹን ኣይቀትለናንዩ ኣይትፍራሓ ጥራሕ እንዳበለት ደጋጊማ ተጸናንዐን ነበረት ንቦንክሱ ዓባያ ከምኣ ሓያል ነበረት ዋላ እንተኣረገት ሕጂ እውን ሓያል ምዃና እዩ ዝስምዓ ሰለስቴን ብሓንሳብ ኮፍ ኢለን ከለዋ ዓባያ ንቦንክሱ ንሕና ፍሉያት ኢና ዘዘለና ናይ ተፈጥሮ ህያብ ድማ ክንከናኸነለና ኢላ ተዛረበት
ቦንግሱ ድማ ሕቶ ኣልዒላ ኣነ ዝገርመኒ ነገር ኣሎ ማለት ልክዕ ከም ናይ ማማየ ሓይሊ እንተሲእነዮ ክመልሶ ይኽእል ዶ ይኸውን በለት። ዓበያ ድማ ዋ እንድዒ ዘጓለይ እንደ እምበር በለት። ንጽባሒቱ ኣህሚን ምስ ቦንግሱ ስፖርት ንኽሰርሑ ተራኸቡ። ኣህሚን ነዚ ኩሉ ነገር ዝገብር ግን ሓይላ ክትቆጻጸር ንምኽኣል ነበረ። በስ ድማ ስምዒ ውስጢ ክትላመድ ኢኺ ክታርምዮ ከለኺ ግን ቀስ ኢልኪ ሕራይዶ እስከርኢኒ ቀስ በላ። ቦንግሱ ሃደሻ በለቶ። ሕጂ ከዓ እስከ ብጸጋም ይብላ። ሕጂ እውን ደገመቶ። እቲ ቐታሊ ሕጂ እውን ናይ ቦንግሱ መሓዛ ተላኺፉ ጥራሕ ምግዳፉ ኣይተዋሓጠሉን። በስ ድማ ዳግማይ ንኽወስዳ ናብ ሆስፒታል ይመጽእ። ምኽንያት ንክኾኖ ባርዕ ሓውል አለ። ፖላይስ ካብቲ ማዕጾ መሓዛ ቦንግሱ ዘላቶ ክላስ ናብቲ ባርዕ ሓዊ ምስካዱ ድማ ንሱ ኣትዩ ክወስዳ ክብል ቦንግሱ መጸት። ጉግ መታዓቢት ቦንግሱ በቢግዚኡ ጠባይ ስለ ዝቀያየር ኣብኡ ዝነበራ ስምዒት እንዳንደብዘዘ መጸ። ጉግ ንቦንግሱ ሕጂ ገዛ ክትከድለኪ ይብላ። ቦንግሱ ድማ ባዕለየ ዝኸይድ ኢላ ተወጸት። ጉግ ድማ ዋ እንዳበለት ደድሕሪኣ ሰዓበ። ቦንግሱ ናይ ኣኒሜሽን ምስልታት መስራሕ ትፈቱ ነበረት። በዚ ድማ ኣህሚን ንኽትሰርሓሉ ላፕቶፕ ይህባ። ነቲ ላፕቶፕ ምስ ከፈተቶ ግን ኣብቲ ስክሪን ናቲ ስእሊ ገይሩሉ ነበረ። ድሕሪዚ ብሓንሳብ ከለዉ ብዜና ብዛዕባ እቲ ኣዋልድ ዝጨው ዘሎ ሰብ ዜና መጸ። እቲ ኣዋልድ ዝዓግድ ዘሎ ሰብ ሓድሽ መርመራ ተረኺቡሉ ኣሎ። ዳግማይ ድማ መጥቃዕቲ ዝበፅሓ ጓል ተረኺባላ። ብዝበለጸ ሽግር ቅድሚ ምፍጣሩ ድማ ፖላይስ ገለ ክገብሩ ኣለዎም። ነዚኦም ድማ እቲ መርመራ ክፉት ክገብርዎ ዝወሰኑ። ናይቲ ኣጋቲ ናይ ጫምኡ ዓሸራ ጥራሕ ሓበሬታ ዘለዎም። እቲ ገበነኛ ኣዋልድ ዝጸልእ ወይ ናይ ፎርጀንስቲ ከም ዝኾነ ተጠርጢሩ ኣሎ። እዚ ነገር ኣብ ዩናይትድ ኪንግደም ኣብ 1997 ኣብ 13 ኣዋልድ ጭውያት ቅትለት በፂሑ ነይሩ። እዚ ገበን ድማ ምስ ናይ ገበን ዝመሳሰል ነገር ኣለዎ። እዚ ገበን ሪክሊዘን ናይት ዝበሃል ኣዋልድ ብምሽት ናይ ምንቅስቓስ ነፃነተን ድሕነተን ንምሕላው ንዝገብርዎ ናይ ተጋድሎ ማዕበል ዳግማይ ክልዕል ከም ዝኽእል ይግመት። ሓደሽቲ ሓበሬታታት እንተልዮም ክነቕርበልኩም ኢና ዝብል ዜና ሰምዑ። ድሕሪ እዚ ኣህሚን ቦንግሱ እንታይ ትሰርሕ ከም ዘላ ንምርኣይ ነታ ዝሃባ ላፕቶፕ ይኸፍታ። ቦንግሱ ድማ ነቲ ስእሊ ቀይራቶ ነበረት። ዘይስልችዋ ኣህሚን ድማ ነቲ ስእሊ መሊሱ ናይ ባዕሉ ይገብሮ። ኣብ ዝቕጽል ሓይላ ብኸመይ ክትቆጻጸር ከም ዝግብኣ ጽቡቕ ገይሩ ክምህራ ጀመረ። ብጉያ 1-2-1-2 እንዳበለ ምስኣ ይቆይ። ኣብ ውሽጢ እውን ቀሲል ክኾይቱ ጎድእኒ እንዳበለ ምስኣ ይበኣስ። ቦንግሱ ምስ ኣቦ ኣህሚን ብቕልጡፍያ ተረዳዲኣ። ኣድዩ ግን ብህይወት የላን። ኩሉ ግዜ ንመዘከርታ ኢሉ ናብ ዝተኸሎ ገረብ ከይዱ ዕምባባ ይቕምጠላ። ንቦንግሱ ድማ ናብኡ ሒዝዋ ብምኻድ ኣደይ ትፈትዎ ዝነበረት ፊልም ነበረ። ኣብቲ ፊልም ድማ ሓደ ዝፈተኽዎ ኣበሃህላ ኣሎ። ሓደ ወዲ ምስ ጽብቕቲ ጓል ንምሕዝነት ጥራሕ ኣይቀርብኒ ይብል። ብፍላይ ንወዲ እዚ ነገር ከቢድ እዩ። ትፈልጥ ዶ ካብ ምሕዝነት ናብ ፍቕራዊ ርክብ ምቕያር ኣመና ቀሊል እዩ። እንተኾነ ግን እቲ ነገር ዘቕልሎ ካብቶም መሓዙት ሓዲኦም ንቕድሚት ሓደ ስጉምቲ ክቐርብ ኣለዎ። ልክዕ ከምዚ ማለት እዩ። ኣብ ካልእ ትዕዝብትና እቲ ዓጋቲ ነገራት ብቐሊሉ ክከታተሎም ደለየ። በስ ድማ ኣብቲ እንዳ ፖሊስ ብምኻድ ካሜራ ቀሚጡ ነገራት ብቐሊሉ ክቆጻጸር ከኣለ። ድሕሪ እዚ ንቦንግሱ ቴሌፎን ትደውልላ እሞ ነዲኣ ከም ዝጨወይዋ ተነገራ። ንፖሊስ እንተነጊራ ከም ዝቐትልዋ ተወሳኺ ሓበሬታ ኣመሓላለፉላ። እዚ ነገር ድማ ነታ ካብ ሆስፒታል ሓወት ዝወፅት መሓዛኣ ነገረታ። መሓዛኣ ድማ ነቶም ኣወዳት ነገረቶም። ክልቲኦም ኣህሚንን ጉግን ናብቲ ቦታ ኣምርሑ። እንተኾነ ግን እቶም ዓጊትናያ ዝበሉ ሓስዮም ነበሩ። ንቦንግሱ መጻወድያ ጥራሕ ነበረ። እቲ ሓላፊ ድማ ሕጂ ተንበርኪኽክ ክትልምንኒ ኢኺ ይብላ። ቦንግሱ ድማ ተጋጊኻ እቲ ነገር ገላቢድካ ኣለኻ ንሱ ንስኻ ኢኻ ክትገብሮ መለሰት ቦንግሱ። ኣነ ደ ተንበርኪኻ ክልምነኪ ኣይፈለጥክንን ማለት እዩ ብምባል ሰሓቐ። ምስኡ ዘለዉ እውን ምስኡ ሰሓቕዋ።
ድሕሪዚ ማዕጾ ተዓጽዩ በኣስ ተጀመረ። ንኹሎም በብሓደ ቅጥቂጣቶም ክልቲኦም ሓዙታ ኣብቲ ቦታ ክበጽሑ ከለዉ ነሳ ድማ ኣብ ውዕዉዕ ባእሲ ነበረት። ሕጂ ተኸዲናቶ ዘላ ክዳን ፒንክ ናይ ላዕሊ እዩ፣ ቆቢዕ እውን ጌራ ኣላ። በስ ድማ ኣብ መጀመርያ ኣብ ኣውቶቡስ ከሎ ካብ ሓደጋ ዝድሓነቶ ነሳ ምዃና ኣሚን ፈሊጡሎ። ኣብ መንጎ ድማ ብኻራ ሓደ መጺኡ ክወግኣ ክብል ኣሚን መጺኡ ንስላኣ ተወግአ። ኣብ ሕክምና ደቂሱ ከሎ ቦንግሱ ትጽሊ ነበረት። ኣሚን ተበራቢሩ ብቐስታ ካብ ንራኸብ ብዙሕ ዝጸናሕና ኮይኑ ይስማዓንሎ ይብላ። ከምዚ ሙሉእ ዓመት ዘይተራኸብና ይብላ ብቓንዛ ዝተሓወሶ ድምፂ። ወሲኹ ግን ኣብ ዝኸብደይ ክንደይ ጋንጃ ስፈይቲ ዘለኒ ሓተታ ኣሚን። 12 መለሰት ቦንግሱ። እንታይ ደኣ ኣብቲ ከባቢ ፍቑት ዝብለኒ ዘሎ ዋላ ኩላሊተይ ድዮም ኣውፂኦሞ ይብል። ጉክ ድማ ተሓዋዊስዎ ንምንታይ ከምኡ ጌርካ ብምባል ይሓቶ። እንታይ መለሰ ኣሚን። ወሲኹ ኣብ ክንዲ ቦንግሱ ዝተወጋኹ ንምንታይ መስለካ ሓተተ ኣሚን ዳግማይ። ኣብ ካልእ ተዘብትና ኣብቲ ጋራጅ ውሽጢ ሰራሕተኛ ይሰርሕ ነበረ። እቲ ዓጋቲ ዋልድ ድማ ነተን ዝዓገተን ኣዋልድ ዘቐምጠሉ ቦታ ኣብቲ ትሕቲ ጋራጅ ኣንደርግራውንድ ውሽጢ ነበረ። እተን ዝዓገተን ኣዋልድ ድምፂ ሰሚዐን ዘድሕነን ንምርካብ ክእውያ ጀመራ። እንተኾነ ግን ኤርፎን ኣብ እዝኑ ብምንባሩ ክሰምዐን ኣይከኣለን። ቦንግሱ ድማ ንኣሚን ንዝኸፈለላ መስዋዕቲ ጽቡቕ ጌራ ትከናኸኖ ነበረት። ጨጉሩ ሓፂባ ብሽጎማነ ኣንቀጸትሉ። ካብ ካልእ ግዜን ላዕሊ ድማ ጽቡቕ ጌሮም ተቐራረቡ። ኣብ መንጎ ኣሚን ደኺምክለኺ ደቅሲ ይብላ። ቦንግሱ ድማ እወ ሕራይ ክድቅስ ኢላቶ ናብ ትሕቲ ክቦርዳኣ ኣተወት። እቲ ዓጋቲ ፖላይስ ብሕቡእ ይከታተልዎ ከም ዘለዉ ፈለጠ። ናይቲ ዓጋቲ ድምፂ ስለ ዝተረኸበ ንቦንግሱ ስምዕዋ። ነሳ ድማ ብቕጽበት ንሱ ምዃኑ ተዛረበት። በስ ድማ ጉክ ግዜ ከየድፍአ ክእስሮ ወሰነ። እንተኾነ ግን ናይ መእሰሪ ፍቓድ የብሉን። ፖላይስ ድማ ፍቓድ ክሳብ ዝወሃቦን ሓበሬታታትን መርትዖታትን ክሳብ ዝእክቡ ክጸንሕ ነገርዎ። ኣሚን ኣብ ስርሑ ቦንግሱ ሰራሕተኛ ዋላ እንተኾነት ግን ካብ ዓይኑ ክትፍለይ ደልይ ነበረን። በስ ድማ ናብ ገዛ ኣምርሐ። ቦንግሱ ወፅያ ንምንታይ መጺኻ በለቶ። ኣሚን ሓሚመ መለሰ። ዋ እንተ ሓሚምካ መድሃኒት ዘይትወስድ ወይስ ከምቶም ፖላይስ ዘይትፈትዎም ሓኪሙ ናይትፈቱን ኢኻ በለቶ። ድሕሪዚ እንዳጎየት ናብ ገዛ ኣተወት። ኣዲኣ እንታይ ከም ዝኾነት ዋላ እንተሓተተታ በይና ክትከውን ከም ትደሊ ነገረታ። ቦንግሱ ሃንደበት ዝኾና ነገርን ዘሰንበዳን ኣሚን የፍቅረኪ ስለ ዝበላን ብዛዕባ ክፈልጥ ድማ ንስኽ ኸይሉ ምስ ሓተታ መልሳ ስቕታ ጥራሕ ነበረ። ንሱ ግን ንስኽ እውን ከምዚ ኸማይ ከተፍቅርኒ ደሊ ኣለኹ ይብላ። ድሕሪዚ ቦንግሱ ድቦላ ሕትዎ ኣሰንቢድዋ እንድዒ ክሓስበሉ መለሰት። ንጽባሃይቱ ክልቲኦም መልእኽቲ ለኣኹላ። ቦንግሱ ግን መልሲ ክትምልሰሎም ከላ ቀያይራያ ሰዲዳትሎም። ንኣሚን ዝበጽሖ መልእኽቲ ንጉክ ክለኣኹ ዝነበሮ ብምዃን ድማ ዓሚ ናይላይ ፀሓፈትሉን። በስ ድማ ምሸት ናቱ ስምዒት ድሕሪ ምንጋሩ ሕጂ ከም ዓርኩ ቕሪባ ከም ዝኾነት ተሰምዖ። ነቲ ፖሊስ መሓዝኣ ድማ ዝበጽሖ መልእኽቲ ይቕሬታ ሎሚ ኣይክእልኒ ዓምና ምናልባት ካልእ መዓልቲ ክንራኸብ ኢና ዝብል ነበረ። ድሕሪዚ ቦንግሱ ንኣሚን እንዳፈተወቶ መጸት። ኣብ ኩሉ ትገብሮ ነገር ንሱ ጥራይ ይረኣያ ነበረ። ካብ ካልእ ግዜን ላዕሊ ድማ ጽቡቕን መልክዑን ከም ዝኾነ ክስማዓ ጀመረ። እቲ ሓላፊ ፖሊስ ተሓቢኡ ነቲ ዓጋቲ ይከታተሎ ነበረ። እቲ ዓጋቲ ግን ቀልጢፉ እዩ ተረዲእዎ። እቲ ዓጋቲ ንሓንቲ ጽቡቕቲ ጎርዞ ናብ ካቢንኡ ከእትዋ ይከታተላ ነበረ። እታ ጓል ድማ ሃይጂን ነበረት። ናብ ቦንግሱ ምስ ንምለስ ድማ ንኣሚን ክትሪኢ ኸላ ትፈስስ ነበረት። እንዳፈተወቶ መጸት።
እቲ ዓጋቲ ፖሊስ ይከታተሎ ከም ዘሎ ስለ ዝፈለጠ ናብኡ ብምምጻእ ትከታተለኒ ከም ዘለኻ ፈሊጥ ኣለኹ። ምናልባት ግን ብሕታውነት እንተተሰሚዕካ ብሓንሳብ ሻ ክንሰትን ንኽእል ኢና። እንተዘይኮይኑ ግን ከም ትከታተለኒ ዘለኻ ንፖሊስ ክነግር ይብሎ። በንጉሱ ድማ ኩሉ ምንቅስቓሳ ምስ ኣህሚን ኮነ። ኣብ ናይ ስራሕ ቦታ ኢዳ ይጭብጣ የቀባጥረላ ምሻት እውን ዘፋንዋ ንስዩ። ጉቕ መሓዝኣ ድማ መልእኽቲ ድሕሪ ዝለኣኸላ ኣብ ዝቖፀራ ቦታ ይጽበያ ነበረ። ህያው እውን ኣዳሊላ ነበረ። እንተኾነ ግን ቴሌፎን ዋላ እንተደወለላ ኣይተልዕሎን። ናብ ገዛኣ ድማ ይኸይድ። ድሕሪዚ ኣብ መወዳእታ ስምዒተይ ስዒርኒ መሓዛኺ ጥራሕ ኢሉ ክቕጽል ክብል በንጉሶ ግደፍ ከይትውድኦ ነዚ ጽኑዕ ምሕስነትና ክኸስሮ ይደልየኒ ኢላ ቋረፀቶ። ጉግ ድማ ነዚ ምስ ሰምዐ ሒዝላ ዝመፀ ህያብ ብድሕሪኡ ሓበኦ። ብዙሕ እውን ሓዘነ። በይኑ ኮፍ ኢሉ ክሓስብን ከስተንትንን ጀመረ። ሕጂ ኩሉ ነገር ተረዲእኒ ንሳ ኩሉ ግዜ ምሳያ ነይራ። ኣነ ግን ምስ ኣይነበርኩን ይደፍኣን ይንዕቃን ነይረ። ንምንታይ ኩሉ ግዜ ክሪኣ ከለኹ ከም ሰሓርቕ ዝነበርኩ ሕጂ ንነፍሰይ ምስ ሓተትኩ ኩሉ ተረዲእኒ። እንታይ ዋጋ ኣለዎ ግዚኡ ምስ ሓለፈ ኮይኑ። እናሃይጂን ድማ እቲ ፖሊስ ክጥንቀቕ ስእሊ ናይቲ ዓጋቲ የርእያ እሞ ንኽጥንቀቕ ይነግራ። እቲ ዓጋቲ ኩሉ ፖላይስ ዝገብርዎ ነገር ብሕቡእ ካሜራ ይከታተሎም። ኣህሚንን በንጉሱንን ድማ ምሕር ምቅርራቦምን ግዚኦም ብሓንሳብ ስለ ዘሕልፉን ናይቲ ስራሕ ቦታ መዘራረቢ ኾኑ። ኣብቲ ትካል ዝሰርሓ ኩለን ኣህሚን ዝፈትዎ ኣዋልድ ድማ ንበንጉሱ እንዳጸላኣ ኣመፃ። እዚ ዓጋቲ ድማ ንሓንቲ ጎርዞ ንምሓዝ ይከታተላ ነበረ። እቲ ዓጋቲ ዋልድ ነቶም ፖላይስ ኣብ ሃይጂን ኣትኩሮኦም ከም ዝገብሩ ገበረ። መሓዛ በንጉሱ ናብ ገዛኣ ክትምለስ ከላ ፖላይስ ስለ ዘይነበሩ ንዓኣ ክጨው ከኣለ። ብድሕሪዚ ናብ መእከቢ ጋራጅ ብምውሳድ ሕጂስከ እታ ዘይተረብሕ መሓዛ ክመፅያ ተድሕነኪ እንዳበለ ይስሕቕ። በንጉሱ ናብ ገዛ ተመሊሳ ዝገበረቶ ነገር መጀመርያ ኣህሚን የፍቅረኪ ከም ዝበላ ክትነግራ ነበረ። መልእኽቲ ለኣኸትላ። እንተኾነ ግን ቴሌፎና ምስ ተዓጋት ነበረ። በዝተጠቂሙ ድማ ብዛዕባ ዘለዎ ሓይሊ ከለፋልፋ ጀመረ። ንሳ ድማ ምስኪን ሰብ ተጎዲኣ ሓይላ ሙሉእ ንሙሉእ ከም ዝጠፍእ ፀሓፈት። እቲ ዓጋት ድማ ኣንበቦ። እንተኾነ ግን ቅድሚ ሕጂ ነዚ ነገር ነጊራታ ነይራ። ንምንታይ ዳግማይ ክትነግራ ከም ዝተለየት ክትረዳእ ኣይከኣለትን። እንተኾነ ግን ነዚ ኩሉ ዝገብር እቲ ዓጋት ነበረ። ድሕሪዚ ደሓን ሕደር ዝብል መልእኽቲ ለኣኸትላ። መሊሳ ንኣህሚን እውን ደሓን ሕደር ኢላ ለኣኸትሉ። ኣህሚን ነዚ ምስ ረኣየ ብታሕጓስ ኣብ ዓራቱ ክገላበጥ ይርአ። ደጋጊሙ ድማ ንዝለኣኸትሉ ይሰምዖ ነበረ። ንፅባሒቱ ምስ ተራኸቡ ድማ ንዕስከ ሓንሳብ እተዊ ይብላ። በንጉሱ ድማ ንምንታይ ትብሎ። ድሕረዚ ኣህሚን መልሳ ንምስማዕ ተሃንጢ ብምባሩ ሕጂ መልሲ ክትነግርኒ ጽቡቕ ይመስለኒ። በንጉሱ ድማ ብኡኡ ሕጉስ ዝነበረት ግን እንዳበለት ሕፍረትን ታሕጓስን ተሓዋዊስዋ ትርአ። ኣህሚን ድማ ተረዲእዎ ፀገም የብሉን ኩሉ ነገር ተረዲእንሎ ግደፍዮ በቃ ኣይትንገርኒ መልስኺ ካብ ዓይኒ ክንቢብ ኣለኹ ይብላ እሞ። ብድሕሪዚ ክልቲኦም ተተሓሒዞም ኣብ ዝተፈላለዩ ቦታታት ጥዑም ግዚኦም ይሕልፉ። ብድሕሪዚ ኣህሚን ፊት ንፊት ጠጠው ኢሎም ኣብ ዝነበረሉ እዋን ዝተወሰነ ናብኣ ብምቕራብ ኣነ ኣብ ዝጠጠው ኢለ ኣለኹ ንስኸ ናባይ ትቐርብን ይብላ። በንጉሱ ብወገና ዕንጨይቲ ብምልዓል ናብኡ ቀሪባ ኣብ መሬት ብልቢ ስእሊ ዓንኪል ብምስራሕ ኣበሰረቶ።
ኣብ ገዛ ምስ ተመለሰት ኣብ መናሕጉስቲ ነበረት። ሓዋን ባዕሉ ገረሞ ንመሓዝኣ ተደወለትላ ይኹን መልእኽቲ ተፀሓፈትላ መልሲ ክትረክብ ግን ኣይከኣለትን። በስ ድማ ክትረኽበ ኣይከኣለትን። ብድሕሪዚ ንጎግ ደው ኢላ ገለ ነገር ከም ዝተፈጠረ ነገረቶሞ። ብናይ ቴሌፎና ጂፒኤስ ዘላቶ ቦታ ክከታተል እውን ነገረቶ። ብድሕሪዚ ነቲ ቅድሚኡ ዝተፀሓሓፍኦ መልእኽቲ ጽቡቕ ጌራ ደጋጊማ ክተንብቦ ጀመረት። እቲ ናይ መወዳእታ ኣፀሓሕፍኣ ድማ ካብቲ ናይ መጀመርያ ፍሉይ ነበረ። በስ ድማ ኩሉ ነገር ክረዳኣ ጀመረ። ኣሚን ናይ ክሳድ ሃብል ገዛኣላ። እንተኾነ ግን ኣብቲ ናይ ክሳድ ሃብል ናይ መከታተሊ ጂፒኤስ ገጢሙሉ ነበረ። ናብ ቦንጉሱ ምስ ንምለስ ድማ እቲ ዓጋቲ ቪድዮ ለኣኸላ። ቦንጉሱ ነቲ ቪድዮ ከፊታ ምስ ረኣየት መሓዝኣ ኣብ ጸልማት ተኣሲራ ትበክ ነበረት። ድሕሪዚ እቲ ዓጋቲ ድማ ማስኪራታ ገይሩ ቅድሚ ሕጂ ዝሃረምቶ ቁስሉ እንዳርኣያ እዚ ዝገበርክኒ ትዝክርዮ ዶ? ዋጋ ክትከፍሉሉ ኢኺ ተንበርኪኺ ይቕረይታ ክትሓትኒ ኢኺ ብምባል እንዳሰሓቐ ይልእኸላ። ብድሕሪዚ ቦንጉሱ ብዝረኣየቶ ሰንቢዳ ነበረት። ናብ ኣህሚን ብምኻድ ድማ በጀኻ ሓግዘኒ ትብሎ ነበረት። እንተኾነ ግን ክትረጋጋ ኣይከኣለትን። ኣህሚን ድማ ሕራይ ኣጆኺ መጀመርያ ተረጋግእ እንዳበለ ከዘሓሕላ ፈተነ። ድሕሪዚ ቦንጉሱ በይናብ ዝነበረትሉ እዋን ደጋጊማ ድምፂ ናይቲ ቪድዮ ክትሰምዕ ጀመረት። ኣብ መንጎ ድማ መኪና ክቕጥቃጥ ድምፂ ሰሚዓ ብቕፅበት ናብቲ እንዳጋራጅ ከደት። ኣብኡ ምስ በፅሐ ድማ ብዓውታ መሓዝኣ ክፅውዕ ጀመረት። ኣብይ ኣለኺ ኣበይ ብዓውታ ትዛረብ ነበረት። እንተኾነ ግን እታ ዓጋቲ ድምፃ ስለ ዝሰምዐ ከጥንቃቕ ግዜ ወሰደን። ድሕሪዚ ቦንጉሱ ናብ ውሽጢ ኣተወት። እንተኾነ ግን እቲ ዓጋቲ ብዘይ ምድንጓይ ንመሓዝኣ ሒዝዋ ክወፅእ ከኣለ። ቀፂሉ ነቲ ብቲ ጋራጅ ዝሰርሕ ሰብ ባራዕ ሓዊ ከልዕል ይነግሮ። ቦንጉሱ ኣብቲ ትሕቲ ጋራጅ ዝነበራ ሰለስተ ተዓገቲ ዋልድ ኣድሓነተን። ኣሚን ከይነገረቶ ስለ ዝኸደት ኣመና ሓሪቑ ነበረ። ስቒሉ ድማ ማዕፆ መኪና ከፈተላ። ቦንጉሱ ጌጋ ኣሚና ይቕሬታ ሓተተቶ። ኣህሚን ድማ እንተትነግርንኮ ብሓንሳብ ክንመፅእ ነርና ኢና ንምንታይ ተሕርቕኒ ይብላ። ቦንጉሱ ናብዚ ክትኣቱ ይደሊ ነበረን። ክትጉዳእ ትኽእለይሉ ይሓስብ ብምባሩ ብዙሕ ይጭነቐላ ነበረ። በስ ድማ ኩሉ ግዜ ይጨቃጭቁ ነበሩ። ምስ ኣሚን ተበኣሱ። ከተዘራርቦ ፈቃደኛ ይነበረትን። ብኻልእ ንፖላይስ ንሳ ነተን ኣዋልድ ከም ዘድሓነተን ክንገረላ ድሌታ ኣይነበራን። እንተኾነ ግን እተን ኣዋልድ መን ከም ዘድሓነን ተሓተታ። ሓንቲ ጓልያ እንድዒ ምስ ኣድሓነትና ቀልጢፋ ኸይዳ ልክዕ ከም መልኣኽያ በቃ ኢላ ተዛረበት። እቲ ዓጋቲ ድማ ንቦንጉሱ ደወለላ። ሎሚ ምሸት ንራኸብ ኣይትፍርሕኒ ሕራይዶ እቲ ንራኸበሉ ቦታ ብመልእኽቲ ክሰደልኪ ሓደራ ግን ቀያይርኪ ጽቡቕቲ ኮይንኪ ንዒሉ ይነግራ። ኣህሚን ድማ በቲ ዝሃባ ናይ ክሳድ ሃብል ኣበይ ከም ዘላ ክከታተላ ጀመረ። ንሳ ግን ኣብ ገዝኣ ኮፍ ኢላ ነበረት። 2-3 ግዜ ክድውለላ ሓሰበ። ምትዕፅፃዎም ድቃስ ከልኦ። ድሕሪ ቀትሪ ግን ካብ ገዛ ምስ ወፀት በቲ ጂፒኤስ ክፈልጥ ከኣለ። ብቕፅበት ድማ ናብቲ ተኸዶ ክከታተላ ጀመረ። ነቲ ፖሊስ መታዓበይታ ጎግ እውን ፀውዖ። እታ ዓጋቲ መፃወድያ ኣዳልዩላ ነበረ። ንመሓዝኣ ንብረት መጓዓዓዚ ሊፍት ክወድቃ ክብል ነቲ ሊፍት ወርወረቶ። እንተኾነ ግን ኣብቲ ውሽጢ ሊፍት ምስኪን ሰብ ነበረ። ንሳ ግን እቲ ዓጋቲ መሲልዋ ነበረ። ንጹህ ሰብ እንተበዲላ ሓይላ ከም ዝጠፍእ ነጊራቱ ስለ ዝነበረት ነሲዩ ከምኡ ዝገበረ። በዚ ምክንያት ድማ ሓይላ ሙሉእ ንሙሉእ ክጠፍእ ከኣለ ዋላ እውን ክትስእ ኣይከኣለትን። ብድሕሪዚ እቲ ጥበበኛ ከታሪ ዋልድ መፂኡ ሓነቓ። እንተኾነ ግን ኣሚን መፂኡ ብምንባሩ እንተተንኪፍካ ክቐትለካ ይብሎ። በስ ድማ ክልቲኦም ይበኣሱ። ድሕሪዚ ጉግ ክመፅእ ከኣለ። ኣሚን ድማ ንቦንጉሱ ሓቂፉ መፂል ክለኹ ኣጆኺ ኣይትፍርሒ ይብላ። እቲ ፖሊስ ጉግ ነቲ ዓጋቲ ብሽጉጥ ሃረሞ። እንተኾነ ግን ብመኪና ሃደመ። ጉግ እውን መኪኑ ልዒሉ ይከታተሎ ብዝነበረሉ እዋን እቲ ናይቲ ዓጋቲ መኪና ብፀድፊ ይወድቕ እሞ ናብ ሩባ ኣተወ። ብተወሳኺ ሓይሊ ሰብ ኣብቲ ሩባ ዋላ እንተደለየ ግን ክርከብ ኣይከኣለን። ኣህሚን ንቦንጉሱ ናብ ገዛ ወሰዳ።
كم قدما أبل بإيدا قتصمق مستليت أي كالتن أهمين تصومي قيهبا حجي مشت كاب كزاق وطاي كلني كم قدم نستتقم مسهب كحك زي كلني هيوتي زبك أي مسل نابلت كتسماسل جمرت بين داستنتنت كلا أهمين متأموك كتسألان عجمرا بدحر زي أدمي معرس لزخونة كاب دحر حجي عمنا لغم زي تتسوع نقرتو نعناي شوكولاتا كسألا بحوار دما تصبق زي حلفو بخاله ناي تتطرطاري جاكيت أب صرع ناي تروبا كركب كأله እቲ ናይ ተጠርጣሪ ጃኬት ኣብ ገምገም ሩባ ተረኸበ ቦንግሱን ኣህሚንን ድማ ንምዝንጋዕ ተቋፀሩ ብቆፅሮኦም መሰረት ድማ ተራኸቡ ጽቡቕ ናይ ምዝንጋዕ ግዜ ሕለፉ ቦንግሱ ኣመና ሕጉስቲ ነበረት እቲ ኣጋቲ ኣይሞተን ካልእ ሰብ መሲሉ ድማ ናብ ናይ ኣህሚን ትካል ከደ ጉጉቲ ፖሊስ ድማ በጋጣሚ ካብቲ ትካል ይወፅእ ነበረ ንሱ ምዃኑ እውን ክፈልጦ ከኣለ በዚ ድማ ክሕዞም ዝተለየ ኣብ ባእሲ ኣተዉ እንተኾነ ግን እቲ ዓጋቲ ሃደመ ብድሕሪ እዚ እቲ ዓጋቲ ብስፒከር ክዛረብ ጀመረ ሽም ናይ ኣህሚን እንዳፀውዐ ክፍክርን ክስሕቕን ጀመረ ኣብ መወዳእታ ድማ ንቦንግሱ ትፈትዋ ኢኻ ኣነ ድማ ይደልያ ኢሉ ሰሓቕ እሞ ዘረብኡ ወድአ ድሕሪ እዚ ኣህሚን ክደልየ ጀመረ ኩሎም ቶም ሰራሕተኛታት ድማ ሰንቢዶም ካብቲ ትካል ክወፁ ጀመሩ ንሱ ድማ ነስተጠቂሙ ንቦንግሱ ክሕዛ ከኣለ ሃለዋታ ከም ተጥፍእ ድሕሪ ምግባሩ ድማ ኣብ ሓደ ኮንቲነር መሳሊ እትዩ ፈንጂ ፃወደላ ቦንግሱ ከም ቀደም ሓይላ ብዘይምህላው ነቲ ሰንሰለት ክትብጥሶ ኣይከኣለትን ድሕሪ ዝተወሰነ ኣህሚን መፀ ብቕፅበት ድምፃ ምስ ሰምዐ ነቲ ማዕፆ ክኸፍቶ ሓርኮትኮት ክብል ጀመረ ቦንግሱ ውሽጢ ኮይና እንዳበኸየት በጀኻ ኺድ ካብ ስኽትከይድ ጥራሕ ዘለካ ትብሎ ኣህሚን ብወገኑ ኣነ ናብ ዝኾነ ከይድኒ ይብላ ቦንግሱ ድማ ቦምብሎ በጀኻ ኺድ ትብሎ እንዳበኸየት ንሱ ከዓ ብሓንሳብ ኢና ክንከይድ ሕራይዶ ምስ በላ በጀኻ ሰዓት ዝበሃል የብልናን እቲ ሰዓት ይኸይድ ኣሎ ትርጉም የብሉን ኪድ በቃ በለቶ ኣህሚን ግን ክሰምዓ ኣይከኣለን መሳኺ ዝኸውን ጥራሓይ ትብከይ ቦንግሱ ይብላ ድሕሪ ቦንግሱ ክትፅሊ ጀመረት እንዳበኸየት ድማ በጀኻ ፈጣሪ ናይ ዝንጹህ ሰብ ነብሲ ብሰንኪ ኣይተድፍኣያ በጀኻ ሓይሊ ይምለሰላ ይበለት ድሕሪ እዚ ብቕፅበት ሓይላ ትመለሰላ ድሕሪ እዚ እቲ ዓጋቲ ዝሓሰቦ ነገር ኣይኮነሉን በስ ድማ ሃዲሙ ኸደ ኩሉ ነገር ምስ ተወድአ ምግቢ ክበልዑ ጀመሩ ቦንግሱ ድማ ሎሚ ከይከድኩም ዘኻዶ ክሓድር ዋ እንታይ ደኣ ኾንካ ድሓን ዲኻ በለቶ ከምዚ ኢሎም ዝተወሰነ ድሕሪ ምሕላፎም ነናብ ገዝኦም ከዱ እንተኾነ ግን ክድቁሱ ይከኣሉን ሓዲኦም ኣብ ክንዲ ሓዲኦም ክሓስቡ ድቃስ ኣበዮም ኣህሚን ድማ ደኺሙ ንኽድቅስ ዝተወሰነ ብስፖርት ክንቀሳቐስ ጀመረ እንተኾነ ግን ናይ ማዕፆ ደወል ተደወለ ምስ ከፈቶ ድማ ቦንግሱ ነበረት ድሕሪ እዚ ክልቲኦም ተነፋፊቖም ዝነበሩ ፍቑራት ብዘይ ዘረባ ተሰዓዓሙ ኣብ ናይ ክልቲኦም ዓይንቲ ናይ ፍቕሪ ስምዒት ይንበር ነበረ በስ ድማ ክልቲኦም ሕጉሳት ነበሩ ንፅባሒቱ ብሓንሳብ ናብ ናይ ስራሕ ቦትኦም ኣምርሑ ኣብ ካልእ ትዕዝብትና ነቲ ዓጋቲ ንምሓዝ ስእልታቱ ኣብ ብዙሕ ቦታ ተበተነ ቦንግሱ ድማ ንጉግ ነቲ ዓቢታ ስለ ኩሉ ነገር ኣመስገነቶ ብድሕሪ እዚ ተሓቋቆፉ እንተኾነ ግን ክልቲኦም ከም ዝራኸቡ ኣህሚን ኣቐዲሙ ፈሊጡ ብምባሩ ንዓርኩ ከም ሰላይ ሊኢኽላ ነበረ ንሱ ድማ ዝረኣዮ ነገር ኣብፀሓሉ ከም ዝተሓቋቆፉ ምስ ነገሮ ግን ክሓርቕ ጀመረ እንታይ ኣፍቃሪ ተሓቒፍዋ እንታይ ናተይ እኳ ኣላ ንምንታይ ሓቕፋ ብምባል ከንፀርፅር ይረአ ምስ ቦንግሱ ምስ ተራኸቡ ድማ ስምዒ ሓደ ነገር ክነግረ ክደሊ ኣለኹ ኢሉ ዘረብኡ ከይወድአ
بونغسو تردئوا أهمين إلى أم عقردو بمسعام كابتر الحجي من إلى تتصوى أقوان تاي مسلك بلتو حارقو سنبرا ودي بغالطات بساتو زحزو يطفقو أهمين قوكاف قاريتو سلسحا أفولجن حارقو نبرا مسترخبو دمات حنانقو أمونغو جن بونغسو سلسمتت أنتاي تقبر لكم إلى تقوي أطوم دحرزي بحنساب ساتيوم سخارو بونغسو دما نغلطيوم أنتلتيلا دقساتوم حجي جن نأهمين أو عراتا دقساتو جام وناوتياتلو نبرات سلست خناتو أمنا تسبلو دحرزي نغلطيوم مكبسرحاتلوم قاتيلوم علال جمارو أمونكو علالوم بونغسو نسبي واتن دهالوا أنا سقايبلني نتكبننيا بعليكو حزي بلتوم اتوم كساب حجز قد كلهم محاسو تخونو نخلهم دما نايكبننيا دراشا نخرخبون ورقت نخبتنو توهابهم نسوم وانك حقزوا جمارو بحنساب تحبابرو بونغسو نأهمين دويلا كيجنق نكرتو سلستي نتكبننيا نمحاس متأودي دالو انتو خنقن نساو مسبتحت بشكوت هارما ات بوليس كوكو يجمره آمين دما بدرون نتخطاتلو نابي عنفت يهدم كمز نبره نت بوليس يحبرو بدحرزي نابت زدالو لومت اودا اتوا بكونتينر منقد خمس انقبرو بدحرزي بونكسو متأتمو فيت نفيت رخبتو مسرعيا تقرمه وا قدمكو هاري مكنيري يبلا أنت خونا جن نبونكسو ناشقوت مكلاخلي آمين هيبوا نبرا بس ما تحنت بزيت أكم دما نتقبننيا كحزو خالو أمر مراغ سراربو خلو اتقبننيا أمنان حقات نبرو بزربو دما نخلهم يحرقهم قوك دما آتا زيت ربحيلو كهار مودلية أنت خونا جن أبتحت حقب بمبارو كوود أيكلنيو جن قطقطوو دحرزي بونغسون أهمينن أمناي سرح بوتوم نبرو آمين كحاوفان كتاوتاني دل نبرا بونغسو جن سلازة حفرت وا قدف أبسرحينا كوزلنا سبكرئينا يوبلتو آمين دما أنتاي موغيردي زي معقور تخيك حزا كدالي بمبال معقور تحيزو كسع مادليا نسا جن قدف وا بلتو أبقى لتأزفتنا ناي بونغسو أبو أنا دي أن توايسوم نبرو آمين دما نبوباي خيدمو نبونكسو كمرعاو خمستالي نقرو نسو دما يفقدالو هايجين دما مست دكتور بسعبا متصايقوم كسراربو جمارو بونكسون آمينن دما أمناي بونكسو غزا نبرمو آديا مكوي حيزاتلوم متأت آمين دما آدي اختمالي سايت متأنيا بمبال كسع مخبل آكات آمي كوك متأ بونكسو سنبيدا متي خادي غابلتو ጎግ ድማ ቀጽሉ ጸገም የብሉን ይብሎም ኣሚን ድማ ኖ ኮጽእ ክብል ኢኻኩ መጺኻ ኢልዎ ወፀ ቦንጉሱ ከተፋን ወይላ ደድሕሪ ወፀት ኣብ ደገ ድማ ኣሚን ኣነ ኮ ካባኺ ክፍለይ ደልኒ ስቒልኪ ክትረኣይኒ ይብላ ቦንጉሱ ድማ ማዕቁርቱ ስዒማ ዋላ ኣነ ኮ ክትከይዳ ይደልኒ በጅኻ ይትኸይድ በለቶ ኣብ ካልእ ትዕዝብትና እቲ ዓጋቲ ተኣሰረ كساب حجي زقبورم نقرات اندازكرا دما كتسلل جمارة بونغسو دما نتتصرحوز نبرت ناي انيميشن جيم كاركتر سب دما بريزنتيشن اقربت غوكن اهمينن تراقيبهم بسعبا بونغسو خسرارب جمارو غوكو دما نبونغسو حقوس تخد قبرا يقبا بزح كزي تعازيبا كاي يبلو آمين دما نسخا بسعبا بونغسو انتاي تفولت انقرا لكا يبلو نسو دما بونغسو مرير مكبت فوتيا ألرجيكون اللوا غوبوتات مرأين بيسبول مأزابن تفوتيا كالي دما دكاس تابي ومصحف تنبب حرايدو اسو خلو أبو خاي سرحي يبلو آمين دما كلاس قبل انتا يوسف كلو نقرن يازخون ازمو حدا معالتون دسيلن سيفلت إبل دحرز آمين نامناي بونغس بيتسب بمخات صبو غزي كحلف جمرة حكوسات بيتسب يمسلو بونكسو أما عالتاو قعزوها نتسوقمات سوات تحقس نبرات مساهمينا بتراخبلو غزي حقوست نبرات
ሓደ መዓልቲ ኣሚን ኩሉ ግዜ ናብዚ ክንመጽእ ይደልየ ኣብ ዝኾነ ግዜ ኣይገድፈካኒ ኢልክኒ ክምሽ ካባኺ ክፍለይ ደልየኒ ክሳብ መወዳእታ ምሳይኩኒ በቃ ተመርዓውኒ ይብላ ግዜ መርዖኦም ኣኺሉ በንግሱ ክዳን ናይ መርዓኣ ጌራ ኣዝያ ፀቢቓ ነበረት ኣሚን እውን ከምኡ ኩሉ ተዓዳሚ መጺኡ እንኳ ሓጎሰኩም ይብሎም ነበረ ጉኩና መዓልቲ መርዖኦም ተረኺቡ ንኣሚን ተጸብቐልካ መዓት እንኳዕ ደስ በለካ ይብሎ ግን ሕጉስቲ ግበራ ሕራይዶ ብምባል ትንክፍ ኣበሎ ኣሚን እውን ብታሕቲ መልሓሱ ኣታ ግደፈኒ ዘይረብሕ ሰብ ይብሎ ብድሕረዚ ስነ ስርዓት መርዖኦም ብጽቡቕ ሓሊፉ ኩሎም ሕጉሳት ነበሩ ድሕሪ ዝተወሰነ ግዜ ድማ ቦንግሱ ነብሰ ጡር ኮነት ኣዲኣ ድማ ጸሎት ትገብር ነበረት እሞ ኣምላኺ ጓለይ ጓል ከይትወልድ በጃኻ ወዲ ከም ትገላገል ግበረለይ ምኽንያቱ ጓል እንተወሊዳ ሕጂ እውን ሓይላ ናብ ጓላ ምሕላፉ ኣይትርፍኒው በጃኻ ኣምላኺ ሓግዘኒ ኢላ ለመነት ድሕሪ ዝተወሰነ ቦንግሱ ተገላገለት ኣዲኣ ድማ ተመስገን ኣምላኺ ወሊዳ በለት ዝወለደቶ ግን እማናቱ ኣዋልድ ነበራ እቶም ዝቐጥቀጠቶም ሰባት መሓዙታ ብምዃኖም ኩሉ ነገር ይተሓባበርዋ ነበሩ ነተን ማናቱ ቆልዑ እውን ንሶም እዮም ዝከናኸንዎን ነይሮም ግን ኣይከኣሉን በተን ህፃናት ብዙሕ ማህረምቲ ይወፅሖም ነበረ ኣብ መወዳእትኡ ድማ ንኣሚን ምስ መፀ በቃ ኣይከኣልናን ምቕጥቃጥ እኮ በዚሕና በቃ ካብ ድሕር ሕጂ ነዚ ስራሕ ገዲፍና የለና ኢሎም ገዲፎም መኸዱ ምስኪን ኣሚን ድማ ደቁ ኸፃውት ተፈሪድዎ ጽቡቕ ኣፂሉ ኣብ ዝቐረበን ሰዓት ንዕኡ እውን ኣዳገምኦ ድሕሪዚ ናብ ሰበይቱ ብምድዋል እቶም ሰራሕተኛታት ገዲፎም እዮም ኣነ ኣብዚ እንታይ ክገብር ኢሉ ይነግራ በንክሱ ቴሌፎን ምስ ወድአት ብቲቪ ዜና ትሰምዕ ነበረት ኣብቲ ከተማ ኣሸበርቲ ብዙሓት ሰባት ከም ዝጨወዩን ፖላይስ ድማ ምስቶም ኣሸበርቲ ብዝከኣልዎ ዓቕሚ ምዝርራብ ከም ዝጀመሩ ሰምዐት ድሕሪዚ መጻኹልኩም ብምባል ካብቲ ዝነበረቱ ፖላሶ ምስ ነጠረት ትዕዝብትና ኣብዚ ንውድእ ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ ከም ዝፈትኹም ኣይጠራጠርን ነዛ ቪድዮ ላይክ ሼር ብምግባር ዘለኩም ሃናፅሬት ይኹን ሓበሬታ ኣብ ኮሜንት ሴክሽን ኣቐምጡልና ናይ ወትሩ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ኮሩ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ